ተመስገን። ሃሌሉያ። እቲ ሎሚ ደው ኢለ ጽባሕ ከም ትማል እንተሓሰብክዎ፣ እንተሓሰብክዎ፣ ዘይውረድ ቁልቁለት፣ ዘይድየብ ዓቐበት ዝተጓዓዝክዎ፣ ዝተጓዓዝክዎ፣ ኣብዘን ሒደት ዓመታተይ ጸግኡ ዘርሓቐለይ፣ ፍጡን ረድኤት ክኾነለይ ርእየዮ እየ ንኣምላኸይ። ኣብዘን ረድኤት ክኾነለይ ርእየዮ እየ ንኣምላኸይ። ኣብዘን ሒደት ዓመታተይ ጸግኡ ዘየርሓቐለይ፣ ፍጡን ረድኤት ክኾነለይ ርእየዮ እየ ንኣምላኸይ። ትማሊ ዘሳግረኒ ሎሚ እውን ከሳግረኒ፣ ጽባሕ ከሳግረኒ፣ ንበይነይ ከም ዘይሓድገኒ እሙን እዩ፣ እሙን እዩ፣ ቃሉ እምነት ኣሎኒ። እሙን እዩ፣ እሙን እዩ፣ ኣብ ቃሉ እምነት ኣሎኒ። ሃሌሉያ። ተመስገን እግዚኣብሔር። ሃሌሉያ። ካብ ማህፀን ኣዴና ጀሚርካ ዝተኸናኸንካና እግዚኣብሔር፣ ከይንወድቕ ከይንዕንቀፍ እግዚኣብሔር ዝሓለኻና ንስኻ ኢኻ እሞ ተመስገን። ክሳዕ ሽበት ክሳብ እርግና ትጸረና ድማ ንስኻ ኢኻ እሞ ተመስገን። ጎይታ፣ ውዕለትካ ኣይንርስዖን ኢና። ትማሊ ዝመጻናዮም ጎደናታት ኣይንርስዖምን ኢና እግዚኣብሔር። ብኣኻ ኢና ሰጊርናዮ እሞ እግዚኣብሔር ተመስገን። ኣብ ህይወትና ክንደይ ጥፍኣት ዘይተመኽረ፣ ጸላኢ ከጥፍኣና ብዙሕ መኺሩ እዩ። ጸላኢ ኣብ ጉድጓድ ክቐብረና ብዙሕ ፈቲኑ እዩ እግዚኣብሔር። ኣብ ልዕሌና ሓርቆቱ ነዲሩ እዩ፣ ክምንጭተና ብዙሕ ግዜ ፈቲኑ እዩ እግዚኣብሔር። ከለላ ዝኾንካና ንስኻ ኢኻ እሞ ተመስገን። መሕብኢ ዝኾንካና እግዚኣብሔር ንስኻ ኢኻ እሞ ተመስገን። ኣይንርስዖን ኢና እግዚኣብሔር። ውዕለትካ ኣይንርስዖን ኢና ኣቦ። ስኢንና ዝተሸገርናሉ እዋናት ኣቦ ዝኾንካና ንስኻ ኢኻ እሞ ተመስገን። ማንም ሰብ ኣብ ዘይጥምተና ግዜ እግዚኣብሔር፣ ኣብቲ ጽምዋ፣ ኣብቲ ከውታ፣ ኣብቲ ጸላም ኣቦ ዝኾንካና ንስኻ ኢኻ እሞ ተመስገን። ሃሌሉያ። ጽምዋና ዝሰበርካ ንስኻ ኢኻ እሞ ተመስገን። ኣብ ጎንኻ ኣለኹ ዝበልካና እግዚኣብሔር፣ ክንዲ ኣቦኻ ክንዲ ኣዴኻ ክኾነካ እየ ዝበልካና እግዚኣብሔር ንስኻ ኢኻ እሞ ተመስገን። ሰበይቲ ዶ ንፍረ ከርሳ ክሳዕ ዘይትርሕርሓሉ ነቲ ዝጠቡ ውሉዳ ክትርስዕ ይከኣላ እዩ። ምንም እኳ ንሳተን እንተረስዓስ ኣነ ኣይክርስዓካን እየ ዝበልካና ቃል ፈጺምካዮ ኢኻ እሞ እግዚኣብሔር ተመስገን። ሃሌሉያ። እምበር ዶኸ እዚ ሕማም እዝስ ካባይ ክኸይድ እዩ ዝበልናሉ እዋናት እግዚኣብሔር ታሪኽ ኮይኑ ስለ ዝተረፈ ተመስገን። ፈዊስካና ኢኻ እሞ እግዚኣብሔር ተመስገን። ሃሌሉያ። ተመስገን እግዚኣብሔር። ኣይንርስዖን ኢና ዝሓለፍናዮ ጎደና። ኣይንርስዖን ኢና እግዚኣብሔር። ኣይንርስዖን ኢና። ሃሌሉያ። ኣብዘን ሒደት ዓመታትና ብዙሕ ኣብ ህይወትና ተሞኪርና ኢና እሞ እግዚኣብሔር ብትብዓት ኣቦ ኢኻ ንብለካ ኣለና። ባህ እናበለና ጎይታ ናይ ህይወትና ኢኻ ንብለካ ኣለና። ጉስነትካ ጥዒምና ኢና እሞ ተመስገን። እቲ ኣብ ቃልካ ካብ ንእሽተና ከለና ዝተምሃርናዮ ኣብ ህይወትና ርኢና ኢና እግዚኣብሔር እሞ ተመስገን። እቲ ገና ኣፍና ከይከፈትና እንከለና ብኾልታፍ ኣፍና እግዚኣብሔር ጓሳየ እዩ ዝጎድለኒ የብለይን እንብሎ ዝነበርና እግዚኣብሔር ኣብ ህይወትና ብዓይንትና ርኢና ኢና እሞ ተመስገን። ሃሌሉያ። Thank you, Jesus. ሃሌሉያ። በታ መዓልቲ እቲኣ ምድሪ ምስ መሰየ ናብ ማዕዶ ንሳገር በሎም ነቶም ህዝቢ ኣፋንዮም ድማ ንእኡ ከምታ ዘለዋ ምሳታቶም ብጃልባ ወሰድዎ። ካልኦት ጀላቡ ኸኣ ምስኡ ነበራ። ህቦብላን ብርቱዕ ንፋስን ድማ ኾነ። እታ ጃልባ ክሳዕ እትመልእ ማዕበል ናብታ ጃልባ ኣተወ። ንሱ ኸኣ ብወገን ድሕሪት እታ ጃልባ ተተርኢሱ ደቂሱ ነበረ። ኣተንሲኦም ድማ መምህር ክንጠፍእ ዶ ግድና የብልካን በልዎ። ተንሲኡ ንንፋስ ገንሖ፣ ንባሕሪ ድማ ስቕ በሊ ህድኢ በላ። እቲ ንፋስ ዝግ በለ፣ ዓብዪ ህድኣት እውን ኮነ። ንሱ ኸኣ ስለምንታይ እዩ ከምዚ ዝፈራህኩም? ከመይ እምነት ዶ የብልኩምን በሎም። ኣዝዮም ፈርሁ፣ ንሓድሕዶም እውን እዚ ንንፋስን ንባሕርን ዝእዘዙሉስ መን እዩ ተባሃሃሉ። ሃሌሉያ። እግዚኣብሔር መንፈስ ቅዱስ ኣብ ማእከልና ስለ ዘለኻ ተመስገን። ህላውነትካ ይስምዓና ኣሎ እሞ ነመስግነካ ኣለና። ኣነ ክምህረካ፣ ነታ ትኸደላ መገዲ ከርእየካ፣ ዓይነይ ድማ ናባኻ ኣቢለ ክመኽረካ ኢልካና ኢኻ እሞ እግዚኣብሔር ክትምህረና ኣብ ማእከልና ስለ ዘለኻ ተመስገን። ጎይታ ንንዛረብ ትብዓት ትኾነና ንስኻ ኢኻ እሞ ተመስገን። ንንሰምዕ ድማ ናይ ተምሃራይ ልቢ፣ ናይ ተምሃራይ እዝኒ ስለ ትህበና ተመስገን። እትብለና ኩሉ እግዚኣብሔር ኣምላኽ ከነዋህልሎ ዓቕሚ ትህበና ንስኻ ኢኻ እሞ ተመስገን። ነቲ ዝተረስዐ ከዘክረኩም ኢልካና ኢኻ እሞ እግዚኣብሔር ኣብ ህይወትና ዝረሳዕናዮም ብዙሕ ጽቡቕ ነገር ምዝካር ክኾነልና ንጽሊ ኣለና። ካብ ንእስነትና ክሳብ እዛ ሰዓት እዚኣ ጎይታ ዝሓለፍናዮም ጎደናታት ናትካ ጣልቃ ኣቲኻ እግዚኣብሔር ዘሳገርካና ምስጋራት ዝረሳዕናዮ ኣሎ እንተ ደኣ ኮይኑ ጎይታ ናብ ምዝካርና ክመጽእ ንጽሊ ኣለና። ንዑ እናሓሰብና ከነመስግነካ ክንክእል መታን፣ ንዑ እናሓሰብናካ ንጽባሕና ከነሳገራ ክንክእል መታን ጎይታ ብናይ ምዝካር መንፈስ ካብ ማእከልና ብሓይሊ ክትርከብ ንጽሊ ኣለና። ኣርዑት ዘበለ ካብ ነፍሲ ወከፍና ይሰበር። ንድሕሪት ዝጎተና ከም ሰንሰለት ነእጋርና ዝሓላልኽ ጎይታ ብሽም የሱስ ዝተበትከ ክኸውን ንጽሊ ኣለና። ኣብ ኣእምሮና ዕርዲ ኮይኑ ነቲ ናትካ ሓሳብ ንኸይንርድኦ፣ ነቲ ናትካ መደብ ኣርሒቕና ንኸይንርኢ መታን እግዚኣብሔር ዝኽልክል ዘበለ ፍልጠት ብሽም የሱስ ካብ ኣእምሮና ይፍረስ። ሃሌሉያ። ኩሉን ብኩሉን ኮይንካ ኣብ ማእከልና ስለ ዘለኻ ተመስገን። ብሽም የሱስ ክርስቶስ ኣሜን። ሃሌሉያ። እዚ ዘንበብናዮ ቃል ኣብ ወንጌል ማርቆስ ምዕራፍ 4 ካብ ፍቕዲ 35 ክሳብ ፍቕዲ 41 ዘሎ ቃል እዩ። ሃሌሉያ። ኩላትና እንፈልጦ ቃል፣ ምስ ህይወትና ድማ ብዙሕ ግዜ ዝተኣሳሰረልና ቃል እዩ። ብዙሕ ግዜ ሰቢኽናዮ ኣንቢብናዮ ኣለና እዚ ቃል እዚ። ሎሚ ድማ እግዚኣብሔር ከዘክረና ደልዩ ኣሎ። ክብሪ ንኣምላኽ ይኹን። ቃሉ ኣይጽገምን እዩ፣ ኣብ ጸጽባሕ ሓድሽ ስለ ዝኾነ። ኣብዚ ቃል እዚ እግዚኣብሔር ጎይታ የሱስ ክብገስ ከሎ እንታይ ኢልዎም? ናብቲ ማዕዶ ንሳገር ኢልዎም። ኣብ መንጎ ኸኣ ህቦብላን ብርቱዕ ንፋስን ከም ዝኾነ፣ ንሳቶም ከኣ ክንጠፍእ ዶ ግድና የብልካን ከም ዝበልዎ፣ ጎይታ ኸኣ ስለምንታይ ክሳዕ ክንድዚ ፈራህኩም ኢሉ ከም ዝተቖጥዖም ከም ዝገንሖም፣ መወዳእትኡ ኸኣ ነቲ ንፋስ ከም ዝገንሖ፣ ንባሕሪ ድማ ህድእ ከም ዝበላ እሞ ዓቢ ህድኣት ከም ዝኾነ እቲ ታሪኽ ይነግረና። እግዚኣብሔር ይመስገን። እዚ ቀላይ እዚ ቀላይ ገሊላ እዩ ዝበሃል። እዚ ቀላይ ኖርማሊ ከምኡ የጋጥም እዩ። ንፋስን ማዕበልን ኣለዎ። ከምቲ ናይ ሽዑ ግን ብርቱዕ ግን ብዙሕ ኣይተመኮርዎን። ክሳዕ ናብ ሞት ዝደፍኦም ዓይነት ማዕበል እዩ መጺዎም። ገለ ካብቶም ሃዋርያት ከኣ ኣብኡ ዝሰርሑ ዝነበሩ ዓሳ ዝገፉ ዝነበሩ እዮም። ምኩራት እዮም፣ ከምዚ ተራ ሰባት ኣይኮኑን። ግን ክሳዕ ክንዱ ዓቢ ማዕበል ስለ ዝመጾም ንህይወቶም ክሳዕ ናብ ሞት ዝበጽሕ ዝደፍኦም ዓይነት እዩ ኮይኑ። እግዚኣብሔር ይመስገን። ኣብዚ ነገር እዚ እቲ ዝገርመካ ገለን ሓሳባት ክንርኢ ኢና። ህቦብላ ምስ ኮነ ማዕበል ድማ ነታ ጃልባ ክኣትዋ ከጥሕላ ዓይነት ምስ ጀመረ ኩሉ ነገር ብዓቕሞም ክፍትኑ እዮም ከውፅዎ ነቲ ማይ። ጎይታ ከዓ ብድሕሪት ከዓ በጥ ኢሉ ደቂሱ ኣሎ። ይረኣየካ እቲ ኢማጂን ክትገብሮ ከለኻ ሲ ኣብ ከምኡ ዓይነት ማዕበል ጎይታ በቲ ደቂሱ ኣሎ። ንሳቶም ከዓ በዝን ላዕልን ታሕትን ይብሉ ኣለዉ። እታ መርከብ ክትጥሕል እንተኾይና ንኩሎም እያ ከተጥሕሎም። ንዖም ጥራይ ኣይኮነትን፣ ንጎይታ እውን ከተጥሕሎ እያ። ሕጂ ከምዚ ማርታ ንማርያም ዝበለታ ስቕ ኢልካ ዲኻ ትሪኣ ኮፍ ኢላ ዓይነት ከምኡ እዮም ኮምፕሌን ገይሮም ኣብቲ ሰዓት እቲ። ኣብዚ ንሕና ንህይወትና ንህይወትካ ንጣፋእ፣ ንስኻ ከዓ ክትድቅስ፣ እናጠፋእናስ ግድና ዶ ይብልካን? ንመውት ኢና ዘለና ይብሉ ኣለዉ። ጎይታ ከዓ ዘቆጥዖ ምኽንያት ምፍርሆም ዘይኮነ ዘይምእማኖም እዩ። ምኽንያቱ ኣቐዲሙ ንሳገር ዝብል ቃል ሂብዎም ኣሎ። ተማሃሮ እዮም፣ ደቀ መዛሙርቲ እዮም። ካብ ቀዳማይ ምዕራፍ ክሳብ ሳልሳይ ምዕራፍ ደሎ ናይ ማርቆስ ብዙሕ ተኣምራት ሪኦም እዮም። ለምጻማት ክፍወሱ ሪኦም እዮም። ኣጋንንቲ ብስሙ ብቓል ናይ ኣፉ ክወፁ ሪኦም እዮም። ተፈወስ ንጻህ ክብሎ ከሎ ለምጻም ተፈዊሱ ክሪእዎ ከለዉ ናይ ቃሉ ስልጣን ሪኦም እዮም። እሱ ጥራይ ዘይኮነ ብናይ ስሙ ሓይሉ ንሳቶም እውን ኣጋንንቲ ከውፅኡ ተመኪሮም እዮም። ሕጂ it's a lesson፣ ገለ ትምህርቲ ክምህሮም እደሊ ኣሎ ጎይታ። ካብ ኣፉ ዝወፅእ ቃል ተራ ቃል ከም ዘይኮነ ክምህሮም እደሊ እዩ። ሃዋርያት ዘይተረድእዎ ሓደ ሮማዊ ሓለቓ ሚእቲ ደድሕሪ ጎይታ ከይዱ ዘይፈልጥ ናይ ቃሉ ሓይሊ ግን ተረዲእዎ። ሓንቲ ቃል ጥራይ ተዛረብ እምበር ወደየ ሓዊ ክሳዕ ኣብ ከምዚ ዓይነት ምርዳእ ዘገርሞ ንጎይታ ማለት እዩ። እዚ ካብ ሃዋርያት ክረኽቦ ይጽበ ነይሩ፣ ጎይታ ግን ኣይረኸቦን። ምፍርሆም እሞ ንቡር ነገር እዩ። ውሑጅ መጺካ ማዕበል እንዳደፍኣካ ዘይትፈርሕ እንተ ደኣ ኮይንካ ሰብ ኣይኮንካን ማለት እዩ። ኣብታ ሞመንት እቲኣ ግን እታ ዘውፅዋ ቃል ግን ኣቆጢዓቶ። ክንመውት ዶ ስቕ ኢልካ ትርኢ ግድና የብልካን እዩ። ኬርለስ ኢኻ ኢሎሞ በቃ። ክሞቱ ዘይኮነ በጊስዎም ከእትዎም እዩ ኣበጊስዎም። ልክዕ ምስ ናይ እስራኤላውያን ህይወት ዝተሓዝ ነገር እኳ እዩ። ኮምፕሌን ዝገብር ነገር። ኣብታ ሰዓት እቲኣ ክሓስብዎ ዝግብኦም ዝነበረ እንታይ እዩ ዝኸውን ዘሎ እዚ ጉዳይ እዚ ትሓስብ ማለት እዩ። መደቀሲ እዩ፣ ምኽንያት መምህር እዩ። ቃል ኣፉ ስልጣን ዘለዎ ሰብ እዩ። ጎይታ እዛ ጃልባ ስጥሕል ኣላ፣ ክንብገስ ከለና ከዓ ንሳገር ኢልካና ኢኻ። ወገለ ግበር። እታ ሙማት ትብል ነገር ግን ክትመጽእ ኣይነበራን። ዝቆጥዕቶ ንጎይታ ማለት እዩ። ብዙሕ ግዜ እግዚኣብሔር ክንብገስ ከለና ዝህበና ቃላት ኣሎ፣ ዘይንጥንቀቐሉ፣ ከነቐልበሉ ክንሕዞ ዝግባኣና ቃላት ዘይነቐልበሉ፣ ግን ስቕ ኢልና በቃ ፎሎ ንብገስ እሞ ገለ ነገር ምስ ኣጋጠመ ክንዲ ናብ ገዛእ ርእስኻ ተመሊስካስ እንታይ እዩ ዝኸውን ዘሎ እዚ ኩነታት? ኣቐዲሙ ጎይታ እንታይ ኢልኒ ነይሩ? እንታይ መዝሙር ሂብኒ ነይሩ? እንታይ ሕልሚ የሕሊምኒ ነይሩ? እንታይ ቃል ሂብኒ ነይሩ? ኢልካ ምልስ ኣብ ክንዲ ምባልሲ ተመሊስካ ንኣምላኽሲ ኮምፕሌን ትገብሮ። ንምንታይ እዩ በዚ ዝሓልፍ ዘለኹ ጎይታ? ንምንታይ እዩ ክንዲ ዝማዕበል ዝመፀኒ ዘሎ? እንታይ ስለ ዝበደልኩ እየ ኣነ? ግዲ የብልካ እንዲ ብዛዕባ ህይወተይ ኣይትሓስብ እንዲኻ ኣይትግደስ እንዲኻ ኢልካ ተመሊስካ ንኣምላኽ ከም ሓደ በዳሊ፣ ከም ሓደ ዘይግደስ ጌርካ ንኣምላኽ ተቕርቦ። ኣርእስቲ ናይ ሎም መዓልቲ ትምህርትና እምነት ዶ የብልኩምን ዝብል እዩ። እዚ ንነፍሲ ወከፍና ዝሓተና እግዚኣብሔር ቃል እዩ። ማዕበልን ንፋስን ሾምቦማን ክመጽእ ከሎ ነቲ ዝበለካ ጎይታ ረሲዕካ ክሳዕ ናብ ሞት ገጹ፣ ክሳዕ ተስፋ ናብ ምቑራጽ ትበጽሕ ኣለኻ እንተ ደኣ ኮይንካ፣ እዚ ሕቶ እዩ ዝሓተካ ጎይታ የሱስ። ብዙሕ ኣይዛረበናን እኮ ጎይታ፣ ብዙሕ ዘይልፍልፈሉ ምኽንያት ኣብዚ ድቕድቕ ዝበለ ቃል ጽሒፍልና ኣሎ። ህያው ዝኾነ ቃል። ቃል ኣምላኽሲ ህያውን መስለጥን ኢልዎ ምሽ? ኣብዚ ቃል ምስ መጸኻ እዩ እዚ ቃል ቻለንጅ ዝገብረካ። ነንመዓልቲ ነዚ ቃል እዚ መሰንበብካዮ፣ ንእዋኑ ዝኸውን ኩነታት እግዚኣብሔር ገለ ነገር ምስ ኮንካ፣ ተጋጊኻ ኣለኻ፣ መስመርካ ስሒትካ ኣለኻ እንተ ደኣ ኮይንካስ፣ እምነት ዶ የብልካን ይብለካ። ሎሚ ንገዛእ ርእስና ክንሓታ ኢና እዚ ነገር እዚ። ኣብ እምነት ምህላውና ገዛእ ርእስና ቸክ ክንገብር ኢና። ማኪና ቅድሚ ምብጋሳስ ዘይቲ ሞተረ ኣሎ ድዩ? ረሲሑ ድዩ? ጎማ ቸክ ትገብሮ ነፊሱ ከይህሉ። ምኽንያቱ ናብቲ ክትበጽሖ ዘለካ ቦታ ክትበጽሕ ክትክእል ኣለካ። ካብ ገዛ ክንብገስ ከለና ከማን ጁባና ቸክ ንገብር ኢና። ናይ ትራንስፖርት ገንዘብ ደይብልካ ከይትኸውን እሞ ኮለል ከይትብል ንገዛኻ ክትምለስ ተዓብ ከይኮነካ መታ ነዛ ርእስና ከማንስ ንሓልየላ ኢና፣ ቸክ ንገብራ ኢና፣ ገንዘብ ኣለኒ ይብለይ። መንፈሳዊ ህይወትና ጉዕዞና ብጣዕሚ ጥንቃቐ ዘድልዮ ነገር እዩ። እምነት ማለትሲ እቲ ቀዳማይ ኣውራ ነገር ናይ ህይወት እዩ። ኣብ እምነት ኣለኹ ድየ? እምነተይ ከመይ ኣላ? እምነተይ ትዓብላ ድያ? እምነተይ ትልወጥ ኣላ ድያ? ዝመፀኒ ዘሎ ማዕበላትሲ ንዕኡ ከህድእ ዝኽእልሲ ዓቕሚ ኣጥሪ ኣለኹ ድየ ኢለ ንገዛእ ርእሰይ ቸክ ክገብሮ ክእል ኣለኒ። እዚ ስምዒታዊ ምዃን ኣብ ክርስትና ብጣዕሚ ሓደገኛ እዩ። ሆ፣ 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 ትዝምር፣ ትነጥር፣ ገለ ነጢርካ ትወፅእ። ኣብዚ ግን ዝህነፅ እምነት ደየለ እንተ ደኣ ኮይኑ፣ ዝመፀካ ማዕበል ኩሉ ግዜ እንዳፀቐጠካ፣ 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 እንዳፀቐጠካ እዩ ዝኸይድ። ክትበፅሖ ዝግባኣካ ነገራት ከይበፃሕካዮ፣ ኣብ ሰዓቱ ክትበፅሖ ዝግባኣካ ነገር ኣብ ሰዓቱ ኣይትበፅሖን ኢኻ። ኣብ መወዳእታ ከዓ ተሓማይ መን እዩ ዝኸውን? እግዚኣብሔር እዩ ዝኸውን። ስለዚ ንገዛእ ርእስና ቸክ እንዳገበርናዮ ክንከይድ ኢና። እምነት ኣለኒ ድዩ የብለይን? እምነተይ ከመይ ገይረ የዕብዮ ኢለ ክሓስብ ክኽእል ኣለኒ። ፍርሂ ክልተ ዓይነት ፍርሂ እዩ። ሓደ ኣምላኻዊ ፍርሂ ኣሎ፣ ሓደ ድማ ሰይጣናዊ ፍርሂ ኣሎ። እዚ ሰይጣናዊ ፍርሂ ርእሱ ዝኸኣለ ኣትሞስፌሩ ናይ ኣየራትካ ዝቆጻጸር። ፍርሂ ማለት ስግኣት ማለት እንዲ ምሽ? ሓደጋ ኣብ ዘለዎ ስግኣት ኣሎ። እቲ ሓደጋ ከጥፍኣኒ እዩ፣ ከባላሽወኒ እዩ፣ መጻኢየይ ከጸልምት እዩ፣ ደቀይ ከባላሽወለይ፣ ሓዳረይ ከምዚ ክገብሮ እዩ ዝብል ብምሉእ ናይ መጻኢ ስግኣታት ብዛዕባ ጽባሕ፣ እዚኣቶም ሰይጣናዊ ፍርሂ እዮም። ኣብ ከምዚ ዓይነት ኣትሞስፌር እንድሕር ተቖጻጺርካ፣ እዚ ዓይነት ፍርሂ እዚ ኣብ ዘለዎ ህድኣት ዝበሃል የለን፣ ዕረፍቲ ዝበሃል የለን፣ ውሽጥኻ ሰላምን ርግኣትን ዝበሃል የብሉን። ሓደ ኣትሞስፌር ይገዚእካ ደሎ። እዚ ዓይነት ፍርሂ ኣብ ዘለዎ ቅኑዕ ናይ ምውሳን ተኽእሎኻ ጸቢብ እዩ ዝኸውን። ካብ ስግኣት ተበጊስካ ትለ ትውስኖም ውሳኔታትካ ኮንሲኩዌንስ ናቶም ከዓ ሓደገኛ እዩ ዝኸውን ውፅኢት ናቶም። ይርዳኣና ኣሎ እቲ ሓሳብ ምሽ? እዚ ሰይጣናዊ ዝኾነ ፍርሂ ነእምሮኻ ቦምባርድ ክገብሮ ከጨናንቆ እንተ ደኣ ጀሚሩ ትውስኖም ውሳኔታት ሃዲእካ ዘይኮነ እናተጨናነቕካ ኢኻ ትውስኖ። ወላ ገለ ሰባት ኖ እዚ ትኸዶ ዘለኻ ጎደና ልክዕ ኣይኮነን፣ ትውስኖ ዘለኻ ውሳኔ ትኽክል ኣይኮነን እናተባሃልካ እንከለኻ ፍርሂ ግን ሓንሳብ ነእምሮኻ ተቆጻጺርዎ ስለ ዘሎ ውሳኔታትካ ቅኑዕ ኣይኮነን። ጃጅመንት ናትካ ናይ ምምዝዛን ዓቕምኻ ትኽክል ኣይኮነን። ክሳዕ ናይ ምርኣይን ናይ ምስማዕን ዓቕምኻ ድኹም እዩ ዝኸውን። ኣብ ኖርማል ዘሎ ኩነታት ሰብ እንዳረኣዮ ከሎ ከምዚ ኣሎ እኮ ብቅድሜኻ እናበለካ ከሎ ክትርእዮ ኣይትኽእልን ኢኻ ንስኻ። ምኽንያቱ ሓንሳብ ፍርሂ እንታይ ገይርካ ኣሎ? ነእምሮኻ ሒዝዎ ተቆጻጺርዎ ኣሎ። ክሳዕ ክንድኡ ፍርሂ ሓደገኛ እዩ። እዚ ብዛዕባ መጻኢኻ ምፍራህ ዝብል ስግኣት፣ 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 ብጣዕሚ ሓደገኛ ስግኣት። ጽባሐይ ከመይ ክኸውን እዩ ዝብል ነገር። እምበር ዶኾ ንጽባሕ ክሓልፈ እየ? እምበር ዶኾ ከምዚ ክኾነለይ እዩ? እምበር ዶኾ ናብ ከምዚ ነገር ክበጽሕ እየ? እዚ ኩሉ ስግኣታት ክንደይ ብዛዕባ ደቁ ዝሓስብን ዝጭነቕን ኣሎ። ደቀይሲ ከምቲ ፍቓድ ኣምላኽ ይኸዱለይ ዶ ይኾኑ? ጽባሕ ንግሆ ኣብ ከምዚ ደረጃ ዶ ይበጽሑለይ ይኾኑ? እዚ ዓይነት ፍርሂ እንታይ ክትገብር እዩ ዝገብረካ? ኣብ ክንዲ ናብ ኣምላኽ ትውከል፣ ነገራት ባዕልኻ ክትፈትሖም ትብገስ እሞ እግዚኣብሔር ከኣ ስቕ ኢሉ እዩ ዝርእየካ። እንታይ ክገብረካ እሞ? ክትሰምዖ ኣይትኽእልን ኢኻ። ከተቕልበሉ ኣይከኣልካን። ጥበብሲ ኣብ ምሳሌ ክዛረብ ከሎ ኣብ ቀራናታት መገዲ ኮይና ኣውጃ ጸዊዓ ተዛሪባስ ዝሰምዓ ሰብ ስኢና። ሽዑ እንታይ ኢላቶም? በቃ ሕጂ ብመከራኹም ክስሕቕ ኢላቶም። እዚ ከይኮነ ግን እግዚኣብሔር እንታይ ይደልየና? ብእምነት ክንዓቢ፣ ፎከስና ናብኡ ክኸውን ግን እግዚኣብሔር ይደልዮ። እታ ኣምላኻዊት ፍርሂ ግን፣ እዛ ኣምላኻዊት ፍርሂ ምስ ጥበብ ተተሓሒዛ ትኸይድ ፍርሂ እያ። እዚ ዓይነት ፍርሂ እኮ ብጣዕሚ ይሕግዘና እኮ እዩ ሓደ ሓደ ግዜ። ገለ ነገር ክትብል ክትሓስብ ከለኻስ ኣብ ውሽጥኻ ስግኣት ክመጽእ ከሎሲ፣ ኦኬ፣ ጽባሕ ንግሆ እዚኣ ነገር እዚኣ እንተ ደኣ ገይረሲ ከምዚ ዓይነት ሳዕቤን ከተምጽኣለይ እያ። ኦኬ፣ ስለዚ ክገድፋ ኣለኒ። እዚ ዓይነት ፍርሂ እዚ ጥበብ ኣምላኽ ዝተሓወሶ ፍርሂ እዩ። ንኣምላኽ እናሓሰብካ ትውስኖም ውሳነታት፣ ንኣምላኽ ኣብ ሓሳብካ እናቋጸርካ ትኸዶም ጎደናታት። ክትብገስ ከለኻስ ሓሳብ ኣምላኽ ዶ ይኸውን? ሓሳብ ኣምላኽ እንተዘይኮይኑ ኣብ መገዲ ሓደጋ ከጋጥመኒ ይኽእል እዩ ዝብል ዓይነት ኣመለኻኽታት፣ እዚ ኸኣ ኣምላኻዊ ፍርሂ እዩ። እዚ ዓይነት ፍርሂ እግዚኣብሔር ክገዝኣናን ክቆጻጸረናን ይደሊ እዩ። ናይ ጳውሎስ ብጣዕሚ ደስ ዝብለካ ኣብቲ ግብሪ ሃዋርያት ምዕራፍ 27 ካብ ፍቕዲ 23 24 ዘሎ እቲ ታሪኽ ንፈልጦ ኢና። ተኣሲሩ ናብ ሮማ ክኸይድ ከሎ ማለት እዩ። ድሕሪ ከም ሓሳቦም ዝኸውን መሲልዎም ተበጊሶም ገለ ኣብ ከምዚ ዓይነት ነውጺ፣ ኣብ ከምዚ ዓይነት ነውጺ ከባቢ 276 ነፍሳት እዮም ደለዉ ኣብታ መርከብ ተጻዒኖም ደለዉ ናብ ሮማ ዝኸዱ። ኣብ ከምዚ ዓይነት ኩነታት ተጨኒቖም ክሳዕ ምግቢ ክበልዑ ዘይክእሉ፣ ህይወቶም ንሞት ዝቐበጹሉ እዋን፣ ጳውሎስ ከይተረፈ ኣብ ፍርሂ ዝመጻሉ ግዜ ናይ እግዚኣብሔር መልኣኽ መጺኡ እንታይ ኢልዎ? እታ ቃል ከንብበልኩም እየ። በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱን ዘገልግሎን ኣምላኸይ ኣብ ጥቓይ ደው ኢሉ፣ ጳውሎስ፣ ኣብ ቅድሚ ቄሳር ደው ክትብል ኢኻ፣ እንሆ ነቶም ምሳኻ ዝሳገሩ ኩላቶም እውን ኣምላኽ ሂብካ ኣሎ እሞ ኣይትፍራህ በለኒ። ፈሪሁ ስለ ዝረኣየ እግዚኣብሔር መልኣኽ ልኢኽሉ። ንስኻን ንሳቶምን ክትሳገሩ ኢኹም ኢልዎም። ፍቕዲ 25፣ ኣቱም ሰብ፣ ኣነ ከምቲ ንሱ ዝነገረኒ ከም ዝኸውን ንኣምላኽ ኣኣምኖ እየ እሞ፣ ስለዚ ኣጆኹም። ከምቲ ንሱ ዝበለኒ ከም ዝኸውን ንኣምላኽ እንታይ ይገብሮ እየ? ይኣምኖ እየ። ኣበይና ንንብብ ዘለና? ግብሪ ሃዋርያት ምዕራፍ 27 ካብ ፍቕዲ 23 24። እዚ ዓይነት መንፈስ እዩ ኣብ ሃዋርያት ክርከብ ደልይዎ ነይሩ ጎይታ የሱስ። ማዕበል እናጨነቖም ከሎሲ ኣብታ ሞመንት እቲኣ እንታይ ክብሉ ይግብኦም ነይሩ ሃዋርያት? ኣምላኸይ ከምቲ ዝበለኒ ከም ዝኸውን ይኣምኖ እየ፣ ክንሳገር ኢና ተሳገሩ ስለ ዝበለና ዝብል ዓይነት መንፈስ ከጥርዩ እዩ እግዚኣብሔር ደልይዎም ነይሩ ኣብታ ሞመንት እቲኣ። ኣይተረኽበትን። ጳውሎስ ግን ኢማጅን ግበሩ። ትህረም እያ ደላ፣ ትጭለፍ እያ ደላ፣ ትቆራረጽ እያ ደላ። እቲ መልኣኽ መጺኡ ኣንጻር ናይቲ ኩነታቱ። 200ን ክንደይ እያ እታ ቁጽሪ ኢለኩም ጸኒሐ? 276 ሰባት፣ 275 ሰባት ክንመውት ኢና እናበሉ ኣብ ከምዚ ዓይነት ቻለንጅ ረኣዩ። ደው ኢልካ ብትብዓትሲ ናይቲ ኣነ ዘገልግሎ ኣምላኽ ዝናቱን መልኣኽ ክትሳገሩ ኢኹም ኢሉኒ እሞ ኣጆኹም ኣይትፍርሑ። ኣምላኸይ ከም ዝበለኒ ከም ዝገብሮ ይኣምኖ እየ ክትብልሲ ኢማጅን ቀሊል ነገር ይመስለኩም? ዓቢዱ እኳ እየ ክብለካ ሰብ። ትጥሕል እያ እኮ ደላ እታ ጃልባ፣ ንፋስን ሸምቦባን እኮ ናብዝን ናብትን እኳ እዩ ደብላ ደሎ። እምነት ክሳዕ ክንድኡ ትብዓት ከም ዘድልያ ግን ርድኣካ ኣብዚ ነገር እዚ። ስለዚ ነቋጽር። እግዚኣብሔር ኣብ ህይወትካ እንታይ ቃል ተዛሪብካ ነይሩ? ክትብገስ ከለኻሲ እንታይ ቃል እዩ ሂብካ? እንታይ ሕልሚ እዩ የሕሊምካ? ብሰባት ገይሩ እንታይ ዓይነት ቃል እዩ ሂብካ እግዚኣብሔር? ክትሳገር ኢኻ ስለ ዝበለካ ጥራይ እግዚኣብሔር ኣብዚ ዘሎ ጎደና መገድኻ ብምሉእ ሰላም ይኾነልካ ማለት ኣይኮነን። ናብቲኣ ክትሳገር ኢኻ ስለ ዝበለካ ኣብዚ ንፋስን ማዕበልን የለን ማለት ኣይኮነን። እታ ዝበለካ ቃል ግን ሕዛ፣ ዘርኢ እያ ንሳ። ዘርኢ እያ፣ ክትበቁል ዝግባእ ዘርኢ፣ ክትዓቢ ክትፈሪ ዝግባእ ዘርኢ እያ። ከዕብያ ክኽእል ኣለኒ ኣነ። ምሽ ዘርኣይ ክዘርኢ ኢሉ ምስ ወፀስ ኢሉ፣ ገሊኡ ኣብ መገዲ ወዲቑ ምሽ ኢልዎ፣ ገሊኡ ውሑድ ሓመድ ኣብ ዘለዎ፣ ገሊኡ ኣብ እሾኽ፣ ገሊኡ ኸዓ ኣብ ጽቡቕ መሬት። እዚ ቃል እዚ ኣብቲ ናትና ልቢ እዩ ዝምርኮስ። ኣነ ብዓወት ኣብቲ ዝተመደበለይ ግዜ ክሳገርን ከይሳገርን ልቢ ናተይ ወሳኒ እዩ። ማዕረ ክንደይ ነቲ ቃል፣ ነቲ ዘርእሲ ሒዘ ኣብ ልበይ ዝኹስኩሶን ማይ ዘስትዮን ዘለኹ። እዛ ቃል እዚኣ እንተ ደኣ ረሲዐያ ተሓታቲ ኣምላኽ ኣይኮነን። ስለዚ ንቃሉ ማዕረ ክንደይ ነኽብሮ ከገድሰና እዩ። ዓወት ናትና ኣብ ቃሉ ስለ ዝኾነ፣ ዓወት ናትና ኣብቲ ስፖክን ዝኾነ ወርድ ኦፍ ጋድ፣ ኣብቲ ዝተነግረ ንእዋን እግዚኣብሔር ዝህበካ ቃል ኣብኡ እዩ ዲፐንድ ዝገብር። እናሓሰብኩም ንህይወትኩም ከሌና ንጭነቕ ኣለና እንተ ደኣ ኮይና፣ ንምንታይ ናተይ ነገር ከም ዝኸውን ዘሎ ኢልና ምስ ኣምላኽ ነማርር ኣለና እንተ ደኣ ኮይና፣ ናብ ገዛእ ርእስና ንመለስ፣ ናብዚ ገዛእ ርእስና ንጠምት። እንታይ ኢልኒ ነይሩ እግዚኣብሔር? እንታይ እየ ክገብር ዝግብኣኒ ኢለ ክሓስብ ክኽእል ኣለኒ። ምስዚ ናይ ጳውሎስ ስቕ ኢለ እንዳስተንተንኩ ከለኹ፣ እዛ መዝሙር ንፈልጣ ንኸውን ኢና። ንኣምላኸይ ከምቲ ዝበለኒ ከም ዝገብሮ ይኣምኖ እየ። ማዕበላት ባሕሪ ተተናወጸ ኣብኡ ኣይነብርን ክሳገር እየ ኪኖ ባሕሪ። ካብቲ ዘዳለወለይ በረኸት ኣይተርፍን፣ በረኸት ኣይተርፍን፣ በረኸት ኣይተርፍን። ይኣምኖ እየ ንኣምላኸይ፣ ይኣምኖ እየ፣ ይኣምኖ እየ ንየሱሰይ፣ ይኣምኖ እየ። እዚ እናዘመርካ ኢኻ ትኸዶ ጉዕዞ ናይ ህይወት። ስሙ ዝበሃል ነገር የለን። ብሕልፊ ከም መንፈሳዊ ሰብ ኮይንካ ማእለያ ዘይብሎም ኣጋንንቲ ኣንጻርካ ስለ ዝትንስኡ፣ እዚ ቃል እዚ ሒዝካ ጥራይ ኢኻ ትወጽኦ ህይወት ናይ ክርስትና። ከምዚ ቁጽዕጽዕ እናበልካ ሕንቁቕ ህይወት ዓይነት እንድሕር ሒዝካ ኣይትሰግሮን ኢኻ ህይወት ናይ ክርስትና። ጅግና ክትከውን ኣለካ። ረሲኣን ዘጓዮም ዘይብሎም ይሃድሙ ኢልዎም። ጻድቃን ግና ከም ሽደን ኣንበሳ እንታይ ይገብሩ? ይተብዑ ተባዕ። ኩነታት ምጽእ ምስ በለ፣ ንፋስ ድፍእፍእ ምስ ኣበለካ፣ ኣንጻርካ ማዕበላት ምስ ተላዕለስ፣ ከምቲ ዝበለኒ ንኣምላኸይ ይኣምኖ እየ። ክሳገር እየ። ናብቲ ዝበለኒ ክበጽሕ እየ። ኣይ፣ ከምኡ እዮም ክብሉና ጸኒሖም እዞም መዛምራን። ዘብኪ ዓይነት ኩነታት እናመጸ ከሎስ፣ ኣንጻር እቲ ኩነታት ንስኻ ዳይቨርት ጌርካ ኸኣ ናብ ሰማይ ከኣ ምስጋና ኸኣ ተስምዕ። ይኣምነካ እየ እግዚኣብሔር ከም ተሳግረኒ፣ ከምቲ ዝበልካኒ ናብቲ ዝተመደበለይ ቦታ ክበጽሕ እየ። ኣብዚ ማእከል ባሕሪ ኣይተርፍን እየ፣ በቃ ኣይመውትን እየ። ማእለያ ዘይብሉ ነገራት ቻለንጅ ዝገብረና። ሕማም ይመጸካ፣ ኳሕኳሕ ይብል ይፍትነካ። ዘለካ እምነት ግን ወሳኒ እዩ። ኢኮኖሚ ስቴትስ ናትካ፣ ናይ ቁጠባዊ ዓቕምኻ ሓደ ሓደ ግዜ ነቕነቕ ኣብለካ። ምስኣን ትጅምር፣ ምጉዳል ትጅምር። እንታይ ዓይነት ሪስፖንስ ተምጽእ ሽዑ ናብ ሰማይ? ሰማይ ከኣ ይርእየካ እዩ ከምዚኣ። ምስ ጎደሎስ እንታይ ኮን ይብል ይኸውን? መምስ መልኣሉ ጥራይ ድዩ ደመስግነኒ ወላስ ምስ ጎደሎ ከመስግን ከ ዓቕሚ ኣለዎ እዩ? ነገራቱ ስልጥ ምስ በለሉ ድዩ ሰለብሬት ዝገብር ወላሲ ነገራቱ ሕልኽልኽ ምስ በለ ከኣ ከመስግነኒ ይኽእል እዩ? እዚ ኩሉ ኣብ ግምት እናእተናዮ ክንከይድ ክንክእል ኣለና። ሽዑ ኸኣ ንገዛእ ርእስና ቸክ ንግበራ። ረእይዎ፣ ህይወትኩም ነፍሲ ወከፍና ንፈልጦ ኢና። በቃ ካብ ሕልናና ስለ ዘይሕባእ እዚ ህይወትና ቸክ ግበርዎ። ኣብ ውሽጥኹም እንታይ ዓይነት፣ ኣብ ውሻጠ ቤትኩም እቲ ፐርሰናል ህይወት ናትኩም ከመይ ይመስል? ነገራትኩም ትንክፍ ምስ በለ ናብ ብኽያት ዲኹም ትጎዩ ወላስ ስትሮንግ ኮይንኩም ናብ ምምስጋን? ኣንጻር እቲ ማዕበል ፋይት ምግባር። ተሲኡ እኳ እዩ ጎይታ የሱስ። እንታይ ኢኹም ክሳዕ ክንድዚ ትፈርሑ ዘለኹም? ንፋስ ገንሓካ ኣለኹ። እታ ባሕሪ ኸኣ ህዳእ ጸጥ በል። ኢማጂን ግበሩ። ኣብ ከምዚ ዓይነት ኩነታት ሲ ደስ ዝበለኒ ናይ ኤልሳእ ህይወት ደስ ኢልኒ። ኤልያስ ሪኦ ነይሩ ነዚ ሩባ ዮርዳኖስ ባዕ ገለ ቢሉ ክመቕሎ ከሎ ሲ፣ ኦኬ፣ ተመሃራይ፣ ናይ ተመሃራይ ልቢ ኣለዎ ኤልሳእ። እታ ባርኖስ ትቕብል መሰበላ ናይ ኤልያስ ምጽእ ምስ በላ ኣብታ ሩባ ዮርዳኖስ፣ ኣንታ ከመይ ኢለ ደኣ ክሰግሮ እየ? እንታይ መዓት እዩ ገለ ይበለን። ኣምጽእ ኣቢል ነታ ኣምላኽ ኤልያስ ደኣ ኣበይ ኣሎ ኢሉ መሰበሎ ክፈት። ክኽፈል ይኽእል እዩ ማለት እዩ ባሕሪ። ንፋስ ገኒሕካያስ ጸጥ ክብል ይኽእል እዩ ማለት እዩ። ንየሱስ ጥራይ ዝተሓዝአ ኣይኮነን እዚ ነገር እዚ። ብስመይ እኳ ኢሉ፣ ብስመይ ካብኡ ዝገበሮ ተኣምራት ንላዕሊ ክትገብር ዝኽእል ዓቕሚ ተዋሂብካ እዩ። ማዕበላት ኣብ ኣየራት ዝፍኖ ንፋሳት ገኒሕካዮ ጸጥ ከተብሎ ትኽእል ኢኻ። እዚ ግን እምነትካ ኩሉ ግዜ እንታይ ክትገብሮ ኣለካ? ቢልድ ኣፕ ክትገብሮ ኣለካ። እናዓበኻያ ናብዚ ደረጃ እዚ ክትበጽሕ ክትክእል ኣለካ። ኣርባዕተ ነጥቢ ስለምንታይ ኢና ንፈርህ ዝብል ሎም መዓልቲ ኣይንውድእን ኢና። ገለ ሰለስተ ክንርኢ ኢና። እታ ሓንቲ ኣብ ድመጽእ ዘሎ ገለ ሓሳብ ሓዊስና ኸኣ ክንርኢ ኢና። ሓደ ካብቲ ንፈርሃሉ ምኽንያት ኣተኩሮና ኣብ ኣምላኽ፣ ኣብ ቃሉ፣ ኣብ መንፈሱ ስለ ዘይንገብር። ኣተኩሮና ኣብቲ ዝተዋህበና ቃል ስለ ዘይንገብር ወይ ኣብ መንፈሱ ስለ ዘይንገብር ናይ ምፍራህን ናይ ምጅጃውን ተኽእሎና ኣዝዩ ዓብዪ ይኸውን። ኢሳያስ ምዕራፍ 26 ፍቕዲ 3 ክሳብ 4 ዘሎ፣ ኢሳያስ ምዕራፍ 26 ካብ ፍቕዲ 3 ክሳብ ፍቕዲ 4 ዘሎ እንታይ ይብል? ነቲ ጽኑዕ ዝሃቐናኡ ኣባኻ ስለ እተማሕጸነ ብሰላም፣ እወ ብሰላም ትሕልዎ። እግዚኣብሔር ኣምላኽ ናይ ዘለኣለም ከውሒ እዩ እሞ ንዘለኣለም ብእግዚኣብሔር ተማሕጸኑ። ኢሳያስ ምዕራፍ 26 ካብ ፍቕዲ 3 ክሳብ ፍቕዲ 4። ነቲ ጽኑዕ ዝሃቐናኡ ኣባኻ ስለ እተማሕጸነ ብሰላም፣ እወ ብሰላም ትሕልዎ። ኣብቲ ናይ እንግሊሽ ኣዝያ ትበርሃልካ። You will keep him in perfect peace, whose mind is stayed on you, because he has trust in you. ነቲ ኣተኩርኡ ኣባኻ ዝገበረ፣ ኣባኻ ስለ እተወከለ ብሰላም፣ እወ ብሰላም ትሕልዎ ኢሉ ኣሎ። ከምቲ ጽኑዕ ዝሃቐንኡ ኢላ ደላ ምስ ሃቐና ገለ ኢኻ እትሓዛ። እታ ናይ እንግሊሽ ትጥዕም። ነቲ ጽኑዕ ኣተኩርኡ ነቕነቕ ዘይብል ማለት እዩ። ኣብዚ ብዙሕ ነገር ተፈጢሩ ኣሎ፣ ማዕበላት፣ ዘናውጽ ማዕበላት፣ ቻለንጅ ዝገብር፣ መጻኢኻ ንኸይትርኢ ዝገብረካ ተፈጢሩ ኣሎ። ሃቐና፣ እታ ፎካስ ናትካ ግን፣ ኣተኩሮኻ ግን ሓንሳብ ናብታ ዝተነግረትልካ ቃል፣ ሓንሳብ ናብ ጎይታ ምስ ገበርካስ ዘይትነቓነቕ ዓይነት ትኸውን ማለት እዩ። እዚኣ ኩላትና እቶም ብሚሊታሪ ዝሓለፍና ንፈልጣ ኢና። ጽናዕ እንተ ተባሂልካ ጽናዕ። ቶግ ኢሉ ድሕሪ ትጠዊኻ ትረኽበካ መቕጻዕቲ ትፈልጣ ኢኻ ንስኻ። እዚ ዓይነት ዲሲፕሊን እንታይ እዩ ዝገብር መሲልኩም? ፎካስ ናትካ ዘስተኻኽል እዩ፣ ዲሲፕሊን ክህልወካ መታን። ብቐለልቲ ነገራት ዲስትራክት ከይትኸውን፣ ከይትርበሽ፣ ገለ መሰጋጠመ ናብዚ፣ ገለ መሰጋጠመ ናብዚ። እዚኣ ስልቲ እዚኣ ኣብ መን ኢና ንሪኣ? ኣብ ሳኦል ምሽ? ክሳዕ ንጸላእቶም ዝስዕርዎም ሓደ ሰብ ምግቢ ዝበሃል ከይጥዕም ተባሂሉ። ዝክርዋ ኢኹም እታ ኢንሲደንስ ምሽ? ዮናታን እታ ኣጋጣሚ ስለ ዘይሰምዓ በትሩ ሰዲዱ መዓር ኣብ በረኻ ዝረኸቦ በሊዑ። ክሳዕ ንመወት እዩ ቻለንጅ ኮይኑ ነይሩ። እዚ መንፈሳዊ ዲሲፕሊን ናይ ሰራዊት እዩ። ከምዚ ዓይነት ዲሲፕሊን ክህልወና እግዚኣብሔር ይደሊ እዩ። ኣተኩረናስ ጽኑዕ ክኸውን በቃ። ሓንሳብ ነታ ዝበለኒ እግዚኣብሔር ንዓኣ ክሕዛ በቃ። ነቕ ዘይብል ዓይነት ሰብ ክኸውን ይግብኣኒ እዩ። ንዓኣ እናደጋገምክዋ፣ ንዓኣ እናስተንተንክዋ ክሳዕ ናብቲ ዝተባህለለይ ምዕራፍ ዝበጽሕ። ምሳሌ 4 ፍቕዲ 20፣ 22 ከኣ እንታይ ኢሉ? ምሳሌ ምዕራፍ 4 ካብ ፍቕዲ 20 ክሳብ ፍቕዲ 22፣ ወደይ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን፣ ንዝረኸበን ህይወቱ ንብዘሎ ስጋኡ ኸኣ ፈውሲ እየን እሞ፣ ካብ ቅድሚ ዓይንኻ ኣይተርሕቀን፣ ኣብ ውሽጢ ልብኻ ኸኣ ዕቆረን። እዚ ቃል እዚ ኩሉ ግዜ ኪፕ እናገበርክዎ ክኸይድ ኣለኒ። ብሕልፊ እቲ እዋናዊ ዝንገረና ቃል ማለት እዩ። ምስዚ ቃል እዚ ሕብረት ብዝገበርኩሉ መጠን፣ ብዘስተንተንክዎ መጠን፣ ኣብ ሓሳባተይን ኣብ ኣየራተይን ናይ እግዚኣብሔር ዕቤት እናተቖጻጸሮ እዩ ዝኸይድ። እቲ ቃል ሞር ሪቪልድ እናኾነ ስለ ዝኸይድ፣ ከምዚ ኣቐዲመ ዝበልኩም፣ ዘርኢ ኣታ መጀመርታ ትንገረካ ቃል ንሳ ዘርእያ ንዓኣ ብዘስተንተንካያ ብዘኮማሳዕካያ መጠን፣ ንዓኣ ብኣእምሮኻ ብዘስተንተንካያ መጠን እናፈረየት እናፈረየት ናብ ዝበለጸ ዑምቀት እናእተወትካ እያ ትኸይድ። ናይ እግዚኣብሔር ዕቤት እናርኣየትካ፣ ናይ እግዚኣብሔር ከኣልነት እናርኣየትካ፣ ሓይሊ ኣምላኽ እናርኣየትካ፣ እዛ ቃል እዚኣ ሽዑ ኣብ ኣየራትካ ብርሃን እናፈጠረት እያ ትኸይድ። እዚ ኣትሞስፌር፣ እዚ ኣትሞስፌር ናይ ነፍሲ ወከፍና ብጣዕሚ ክንጥንቀቐሉ ክንክእል ኣለና። ኣትሞስፌርካ ዘይትሕሉ እንተ ደኣ ኮይንካ፣ ዘዝመጸ ኢንፎርሜሽን ናብ ኣእምሮኻ ተእትዎ እንተ ደኣ ኮይንካ፣ ክግናሕ ዝግብኦ ካብ ኣትሞስፌርካ፣ ኣየራት ምሽ ኢሉ ኣሎ ቃል ኣምላኽ፣ ብመንፈስ እግዚኣብሔር ይጸሪ ኢሉ ምሽ፣ ኣየራትና ብጣዕሚ ክንሕልዎ ክንክእል ኣለና። ክባደት ክፈጥረልና ክኽእል የብሉን። እዚ ኣትሞስፌር እዚ ባዕለይ ፕሮቴክት ዝገብሮ ዝሕልዎ። ኢንፎርሜሽንስ ናብዚ ዝመጽእ ነገራት ኣንጻር ተቓራኒ ዝኾነ ምስቲ ኣብ ውሽጠይ ዘሎ ቃል ተቓራኒ ክመጽእ ከሎ ክገንሖ ክኽእል ኣለኒ። ጃንክ ዝኾኑ ነገራት፣ በቃ ዘይጠቅም ሓሳባት፣ እንተ ብፌስቡክ ድዩ፣ እንተ ብገለ ብወረ ሰባት ዝመጽእ ድዩ፣ እዚ ብምሉኡ ስቕ ኢለ ዘእትዎ እንተ ደኣ ኮይነ፣ ኣብዚ ከቢድ ደበና እናፈጠረልካ እዩ ዝኸይድ። ሽዑ ከመይ ኢልካ ሓይሊ ክትረክብ፣ ከመይ ኢልካ ነቲ ኣብ ውሽጥኻ ዘሎ ቃል ክትዛረቦ ዓቕሚ ክትረክብ፣ ከመይ ኢልካ ከተመስግን ዓቕሚ ክትረክብ? ኣይከውንን እዩ። ክሕሎ ክኽእል ኣለዎ። እዚ ብምንታይ እዩ ዝሕሎ? ብምስትንታን ናይቲ ዝተዋህበካ ቃል፣ ንዑ ብምእዋጅ፣ ንዑ ብምዝማር፣ ብምስትንታን። በቃ እዚ እዋናዊ ዝኾነ መዝሙር ክዝመረልና ጸኒሑ ምሽ? ክንደይኖት ሰባት ኢና ነዚ መዝሙር እናዘመርናዮ ንኸይድ ኣብ ደገ? ተወሓደ ንሓንቲ መዓልትሲ፣ ተወሓደ ንሓንቲ መዓልትስ እዛ ሎም መዓልቲ ጎይታ ዘዘመረና መዝሙርሲ ኣጽዋረይ ምዃነይ ተረዲእኒሲ ኣብ መገዲ እናዘመርኳ፣ ኣብ ውሽጠይ እናዘመርኳ ዝኸይድሲ ክንደይኖት ሰባት ንህሉ ንኸውን? ኣትሞስፌርና ኣይንጥንቀቐሉን ኢና መብዛሕትና። ካብዚ ውፅእ ምስ በልካ ምንም በቃ ብዛዕባ እዚ ኣብዚ ዝተነግረ፣ ዝተዘመረ፣ ዝተጸለየ ነገር ኣብ ልብኻ ኣይትዓቑሮን ኢኻ። ምስ ወጸኻ ኢሚድየትሊ ዕላልና ካልእ ይኸውን። ምስ ሞባይልና ጥራይሲ ማእለያ ዘይብሉ ነገራት ኔትወርክታት ናብ ዝስሕበልና እሞ የለን እቲ ኣየራጭ። ስለዚ ኣዚና እዚ ኣትሞስፌርና ክንሕልዎ ክንክእል ኣለና። ኢሳያስ 51 ፍቕዲ 12 ክሳብ 13ስ እንታይ ኢሉ? ኣብዚ ምስ ረስዕዎ ኣቓልቦኦም ናብ ካልእ ምስ ገበሩ፣ ኩነታት ምስ በሓቶም ዝበሎም ቃል እዩ። ኢሳያስ ምዕራፍ 51 ካብ ፍቕዲ 12 ክሳብ 13። ኣነ፣ ኣነ እየ ዘጸናንዓኩም፣ ንስኻ ካብ ዝመዋት ሰብ፣ ካብዚ ከም ሳዕሪ ዝሓልፍ ወዲ ሰብ እትፈርህሲ መን ኢኻ? ነቲ ሰማያት ዝገተረ፣ ንምድሪ ኸኣ ዝሰረተ፣ ነቲ ዝፈጠረካ እግዚኣብሔር ረሳዕካዮ፣ ረሳዕካዮ ንዝብል ሓሳብ እየ ደልየ ዘለኹ። ረሳዕካዮ ማለት ስዊች ዝኸውን ነገር እዩ። እዚ እምሮና እዚ፣ እዚ ልክዕ ገዲፈዮ ነቲ ናይ እግዚኣብሔር ሓሳብ ካልእ ክሓስብ፣ ካልእ ነገራት ከእቱ እንተ ደኣ ጀሚረ፣ ኮነ ኢለ ዘይኮንኩ ዝርስዖ ዘለኹ፣ ዘረስዓኒ ነገራት ግን ናብ ኣእምሮ ይመጽእ እዩ። ልክዕ ነዚ ናይ ሃዋርያት ሓሳብ እናሓዝና ኢና ንኸይድ ዘለና፣ እቲ መበገሲና። ክብገሱ ከለዉ ቃል ተዋሂብዎም እዩ። ንኣትሞስፌሮም ዝኸውን እናስተንተንዎ እናፍረይዎ ክኸዱ ዝግብኦም ነገራት። ኢሚድየትሊ ግን ነዚ ሓሳብ እዚ ገዲፎም፣ ኣነ እንታይ ኮይኑ እዩ ዝርድኣኒ? ኣቐዲሙ ጎይታ ኢንቴንሽናል ብመደብ እዩ ተዛሪቦም። ንኺድ ናብ ማዕዶ ንሳገር ምባል ንዑ ብዕላማ እዩ ተዛሪብዋ፣ ንዓቶም ግን ክንድኡ ቫልዩ ኣይሃብዋን። ኣብቲ ጃልባ ምስ ተሰቐሉ ርኢኻዮ ዶ ከመይ ገይሩ ነቲ ለምጻም ከም ዘሕወየ ርኢኻዮ ዶ? ከመይ ይሕጎሱ ነይሮም እቶም ሰባት? ዝወዓለን ዝሓደረን ነገራት እንዳዕለሉ፣ እንዳዕለሉ፣ እንዳዕለሉ ማዕበል ምስ መጸ ሽዑ ከመይ ኢሎም ክወጹ? ኣብታ ሞመንት እቲኣ ግን ሓደ ለባም ተረኺቡስ፣ መስክ ቋንቋና እስከ ንኸይድ። ክንብገስ ኮለና እንታይ ኢልና ጎይታ የሱስ ኣቕሊብኩምሉ ዶ? ንኸይድ ናብ ማዕዶ ንሳገር እኮ ኢልኒ። እቲ ዝገርመኩምሲ ጎይታ የሱስ እንተ ኢሉስ ይኸውን እኮ እዩ በቃ። ብናይ ቃሉ ሓይሊ እናስተንተኑ ከይዶም ተዝኾኑ፣ ኢሚድየትሊ እቲ ማዕበል ምስ መጸ፣ ኣብ ውሽጦም ዝጸንሐ ቃል ንሱ በጨቕ ኢሉ ምስ ወጸ ነይሩ። ኣብዚ ንምንታይ እዩ ዝገንሖም ዘሎ? ንዓይ እንታይ ገይሩ? ረሳዕኩምኒ ይብሎም ኣሎ እግዚኣብሔር። ብነድሪ እቲ ንምጥፋእ ዝተዳለወስ ትፈርህ ኣለኻ። ነዲሩ ክመጽእ ከሎ ሓደ መንግስቲ ድዩ፣ ሓደ ውልቀ ሰብ ድዩ፣ ዝኾነ ዓይነት ፍጥረት ክንድር እንከሎሲ ኣብ ውሽጥና እንታይ ዓይነት ቃል ይመጸና ይህሉ ይኸውን? እዚ ኩነታት ከመይ ጌርና ሃንድል ንገብሮ ንህሉ ንኸውን? እዚ ተፈጢሩ ዘሎ ኩነታት ኣብዚ ዓዲ ብኸመይ ሃንድል ይገብሮ ኣለኹ? ኣብ ውሽጠይሲ ቃል ህይወት ድዩ ዝመጸኒ ዘሎ? ኖ፣ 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 ኣባይ ኣይበጽሕን እዩ። ኣባይ ኣይበጽሕን እዩ። ኣነ ክሳገር እንዴ? ብውሕጅ ምስ ትሓልፍ ኣይቅጥሕለካን ድዩ ዝብል ቃል ኣምላኽ? ክብገስ ከለኹ እግዚኣብሔር ቃል ተስፋ ሂብኒ ንዓይ ዝብል ናይ ተስፋ ቃል ድዩ ዘለኒ? ሓደ ሓደ ግዜ እንታይ ኢና ንኸውን መሲልኩም? ከምዚ፣ እቲ ኢንቫይሮንመንት እንድሕር፣ እቲ ዕላላት፣ ናይ ፍርሂ ዕላላት እንድሕር ደኣ መጺኡ፣ ኣብ ውሽጠይ ዝመጸኒ ቃል፣ ከስተንትኖ ዝወዓልኩ ቃል፣ ብትብዓት ንኸይዛረቦሲ እንታይ ክብሉኒ እዮም ዝብል ስክፍታ ኣለኒ። ከይብሉኒ፣ እዚ ኸዓ መንፈሳዊ ገለ ኮይኑ ከይበሃል፣ ከምዚ መጺጹ ዓይነት ወርዝዩ ከይበሃል መታን። ኣብ ውሽጥኻሲ እቲ ቃል ከሎስ ተሰኪፍካ ነቶም ኣሕዋትካስ ስቕ ኢልካ ትሰምዖ ገለ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ ከይተረድኣካ ጸልማት እዩ እኮ፣ ጸልማት እዩ ዝገዝእ ዘሎ። መናፍስቲ እዮም ኣብ ኣየራት ዘለዉ። እናተቆጻጸረ ንዓኻ እቲ ስፒሪት ኣታክ ክገብረካ ይጅምር። ሽዑ ክግናሕ ጥራይ እዩ ዘለዎ። መናፍስቲ ስለ ዝኾኑ ልክዕ ከምቲ ክርስቶስ ተሲኡ ብቁጥዓ ዝገንሖ ነቲ ማዕበል ነቲ ንፋስን ክግናሕ እዩ ዝግብኦ። መብዛሕትና ሽግርና ካባይ ጀሚርካ እዚ ከይብሉኒ ዝብል ስክፍታታት ኣብ ውሽጥና ብዙሕ ዘቐመጠልና እግዚኣብሔር ተስፋታት ከሎ ክንዲ ንሕና ተዛሪብና ነቶም ካልኦት እንዕጥቆም ሓይሊ ንኾኖም ብስክፍታ ግን ስቕ ንብል እሞ ንሕና ንሳቶም ኩሉ ዝረብሕ ሰብ የለን፣ ኩልና ንጉዳእ። ጳውሎስ ግን ነዚ ዓይነት ኣጋጣሚ ጥሒሱ እዩ ሓንቲ ትኾኑን ኢኹም ኢሉ። 275 ሰባት ከለዉ ክንመውት ኢና እናበሉ ከለዉ ብትብዓት ወፂስ ወላ ሓደ ሰብ ዝመወት የለን ዝበለ ከምዚ ዓይነት ትብዓት ክህልወና ይግብኦ እዩ። እነህድእ ሰባት ክንከውን ይግብኣና እዩ። ዝሃበና ቃል እግዚኣብሔር ብትብዓት ክንዛረቦ። ኣጆኹም ኣሕዋተይ ሓንቲ ንኸውን ኢና፣ እግዚኣብሔር ምሳና እዩ። እግዚኣብሔር ከም ሓያል ጅግና ምሳና እዩ። ሓላዊኻ ኣይድቅስን ኣይታኸስን እንዲ ዝብል እዚ መዓስ ኢና ንብሎ? ምስ ተኣከብና ጥራይ። ኣብዚኣ መንፈሳውያን ኢና፣ ኣብ ደገ ምስ ወፃና ግን እቲ መንፈሳዊ ዓቕምናስ ንሓብኦ ኢና። ከም ተራ ከም ኩሉ ዓለም ዘውርዮ ከምኡ ነውሪ፣ ኩሉ ከም ዝፈርሖ ዓይነት ህይወት ከምኡ ንፈርሕ። ስለዚ ኣምላኽ ክርሳዕ ኣይግብኦን እዩ፣ እኳ ደኣ ብትብዓት ክንዛረበሉ ይግብኣና እዩ። ዳዊት ምዕራፍ 46 ካብ ፍቕዲ 1 ክሳብ ፍቕዲ 3 እንታይ ኢሉ? ኣምላኽ ንዓና መዕቆብን ሓይልን ብጸበባ ፍጡን ረድኤትን እዩ። ስለዚ ምድሪ እንተተገልበጠት ኢሉ፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያቱ እንተሃመመን እንተዓፈረን፣ ኣኽራን ብነድሮም እንተንቀጥቀጡስ ንሕና ኣይንፈርሕን ኢና። ኣኽራን ኣብ መጽሓፍ ቅዱስ ንምንታይ ዝምስሎ? ንስልጣናት ምሽ? ንሰበ ስልጣን እዩ ከምኡ ዝብሎ። ሰበ ስልጣን ይዕፈሩ ይነድሩ፣ ኣነ ኣይፈርህን እየ ናብ ዝብል መንፈሳዊ ብጽሕና እምነትና ከነዕብዮ ይግብኣና እዩ። ካልኣይ ነጥቢ፣ እቲ ቀዳማይ እንታይ ኢለኩም? ኣተኩሮና ናብ ኣምላኽ ኣብ ቃሉ ኣብ መንፈሱ ምስ ዘይንገብር ፍርሂ ክቋጻጸረና ይኽእል እዩ። ሓደ ኮዝ ነጊረኩም ኣለኹ። ፍርሂ ክመጸና እንተ ደኣ ጀሚሩ ናበይ ፎካስ ዝገብር ዘለኹ ኢለ ክሓስብ ክኽእል ኣለኒ፣ ከም ሓደ መፍትሒ ክኾነኒ። ካልኣይ ዘይተፈጸመት ፍቕሪ ምስ እትህልወና። ናይ ፍርሂ መናፍስቲ ኣብ ኣየራትና ንኽገዝኡ ካብ ዝገብሮም ካልኣይ ምኽንያት ዘይተፈጸመ ፍቕሪ ምስ ዝህልወና። ቀዳማይ ዮሃንስ ምዕራፍ 4 ካብ ፍቕዲ 18 ክሳብ 21። ደግመልኩም እየ። ቀዳማይ ዮሃንስ ምዕራፍ 4 ካብ ፍቕዲ 18 ክሳብ ፍቕዲ 21 እንታይ ኢሉ? ፍርሃትሲ ስቓይ እያ ተምጽእ፣ እቲ ዝፈርህ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባረራ ደኣ እምበር ኣብታ ፍቕርስ ፍርሃት የልቦን። ንሱ ቅድም ኣፍቂሩና እዩ እሞ ንሕና እውን ነፍቅር ኢና። ነቲ ዝረኣዮ ሓዉ ዘየፍቅሮስ ነቲ ዘይረኣዮ ኣምላኽ ኬፍቅሮ ኣይከኣሎን እዩ እሞ ንሓዉ እናጸልኦስ ንኣምላኽ ኤፍቅሮ እየ ዝብል እንተሎ ንሱ ሓሳዊ እዩ። እቲ ንኣምላኽ ዘፍቅሮ ንሓዉ ድማ የፍቅሮ ደኣ። እዚ ትእዛዝ እዚ እዩ ካብኡ እተቐበልናዮ። ኣብዚኣ ንጽርቲ ገይሩ ጽሒፉ ኣሎ። ኣብታ ፍጽምቲ ፍቕሪ ፍርሃት ዝበሃል የለን። ፍቕሪ እናተፈጸመት ብዝኸደትሉ መጠን ንፍርሃት እንታይ እንዳገበረት እያ ትኸይድ? እንዳባረረታ ትኸይድ። ምግናሕ ደየድልዮ ዓይነት ነገር ማለት እዚ። ናይ ፍርሂ መንፈስ ግንሓካ ኣለኹ ምባል ዘየድልዮ። እንታይ እታ ፕሪንሲፕል ነጊርና ደሎ? ንሱ ቀዲሙ እንታይ ገይርና ኢሉ? ኣፍቂርና እዩ። ንሕና ኸ እንታይ ነፍቅር ይግብኣና። እግዚኣብሔር ይመስገን። ሓደ ሓደ ግዜ ብዛዕባ እቲ ካብ ኣምላኽ ዘረኸብናዮ ፍቕሪ ጥራይ ንዑ ኣስተንቲና ተሓጒስና ጠሊልና ንወፅእ። እታ ድሕሪኣ ክትመፅእ ዝግብኣ ንሓውኻ ምፍቃር ትብል ግን ኣብ ምግባራ ኣዝያ ትኸብደና። እዚኣ ዘይተፈጸመት ፍቕሪ ዝብላ ደሎ። ፍጽምቲ ፍቕሪ ክትከውን እታ ካብ ኣቦ ናባይ እትመጽእ ፍቕሪ ፍጽምቲ እያ። እንታይ ጥራይ ክገብራ ተድልየኒ? ክርዳእ ክኽእል ኣለኒ። ዕምቀታ፣ ስፍሓታ፣ ምንውሓ፣ እዚ ኩሉ እናተረዳኣኒ ብዝኸድክዎ መጠን ኣብ ውሽጠይ ፍቕሪ ኣምላኽ እናተረዳኣኒ እናዓበየ ይኸይድ። ካብኡ ሓሊፋ ግን እዚኣ እንታይ ክትገብር ትክእል ኣለዋ? በታ ዝተፈቐርኩላ ፍቕሪ ከዓ ንሓወይ ክፍቀር ከዓ ኤክስፔክት ይገብረኒ እዩ፣ ሰማይ ይጽበየኒ እዩ። ተተሓጒሰ ጥራይ ኣምላኽ ንዓይ እኮ ኣፍቂረኒ እኮ እዩ። ኣብ ድኻመይ እንከለኹ ኣፍቂረኒ፣ እናተጋገኹ ከለኹ እኮ እዩ ዘፍቅረኒ ንዓይ። ናይ ኣምላኽ ፍቕሪ እኮ ዘገርም ኢለ ወፅኤ ንሓደ ድኻሙ ምስ ረኣኹ ንእሽተይ ነገር ምስ ገበረኒ ንኸፍቅሮ ዝሽገር ኣለኹ እንተ ደኣ ኮይነ፣ ኣይ ኣይተረድኣንን ዘሎ እቲ ኣምላኽ ከመይ ዓይነት ፍቕሪ ከም ዘፍቀረኒ። ምስ ርስሓተይ ከይተጸባጸበ እግዚኣብሔር ሓቒፉኒ ይኸይድ ኣሎ እንተ ደኣ ኮይኑ፣ ኣጆኻ ሓደ መዓልቲ ክትሳገር ኢኻ፣ ክድግፈካ እየ ይብለኒ ኣሎ እንተ ደኣ ኮይኑስ፣ እዚ ዓይነት ምድጋፍ እዚ ኣብ ሓወይ ዘይገብሮ እንተ ደኣ ኮይነ፣ እዛ ፍቕሪ እዚኣ ኣይተፈጸመትን ደላ። ናይ ፍርሂ መናፍስቲ ኦሬዲ ኣክሰስ ኣለዎም ኣብ ኣየራት ኣብ ህይወትካ። ርድኣና ዶ ኣሎ ብሩኻት? መናፍስቲ ኣለዉ ናይ ፍርሂ፣ ብዛዕባ መጻኢኻ ንኸይትርኢ ዝገብሩኻ፣ ብዛዕባ ህይወትካ ክትሰግእ ዝገብሩኻ፣ ብዛዕባ ኣብ ስጋኻ ዝመጽእ ሕማማት ተስፋ ክትቆርጽ ዝገብሩኻ። እዚኣቶም መናፍስቲ፣ እዚ ጸልማት እዚ ክባረር እንተ ደኣ ኮይኑ፣ መስርዕካን ፖዚሽንካን ንስኻ ከም ሰብ ክትሕሉ ክትክእል ኣለካ። ልዕሊ ዓቕምኻ ኣይኮነን ዝብለካ እግዚኣብሔር። በታ ዝበጻሕካያ ለቨል፣ ብዝበጻሕናዮ ንመላለስ እንዲሉ ቃል ኣምላኽ። ተረዲኣትኒ ብዘላ ፍቕርሲ፣ ነዛ ፍቕሪ እዚኣ ሒዘያሲ ናብ ኤልሳ ሓፍተይ ክኸይድ ኣለኒ። ተጋግያ፣ ተጋግያ፣ ተጋግየ ከለኹ እንዲ ፍቂርኒ ንዓይ። ኤክሰርሳይስ ይገብራ በቃ። ኤክሰርሳይስ ክገብራ ክእል ኣለኒ። ይለማመዳ በቃ። እናተጋገየት ከፍቅራሲ ነዚ ናይ ስጋ ድሌታት ንዕኡ ቀቲለስ የፍቅራ እምበር በቃ። ሓደ ግዜ እደግመልኩም ህሉ ኾኒ ምናልባሽ፣ ምሕረት ክገብረሉ ኣይክእልን እየ ኢልና ሓደ ሓውና። ብዝኾነ ነገር ተቋይቖምሲ ብፍጹም ምሕረት ክገብረሉ ኣይክእልን እየ ኢልኒ። እሞ ከምዚ እንድዩ፣ ቃል ኣምላኽ እኮ ከምዚ እዩ ድብል። ነቲ ድሌት ስጋስ ብመንፈስ ተቐተልኩሞ እዩ ድብል። ስጋ እኳ እንተለናስ ከም ስጋ ኣይንመላለስን ኢና። መንነትናሲ ክልተ ነገር ኣሎ። መንፈሳዊ ድሌት ኣሎ፣ ስጋዊ ድሌት ኣሎ። እዚኣቶም ክልቲኦም ከኣ ተጻላእቲ እዮም። ናይ ግድን ክስምዓካ ኣለዎ ማለትሲ ኣይኮነን። ንዕኡ ዝኸውንሲ ምስ ረኣኻዮስ በቃ ዋይ ዝብሩኽ ዘብል ስምዒት ዘይክህልወካ ይኽእል እዩ ኣብዚ ስጋ። ኣብ መንፈስካ ግን፣ ካብ መንፈስካ ዝነቐለ ግን ንዑ ከተፍቅሮ ግን እግዚኣብሔር ይደልየካ። ነዛ ጽልኢ እዚኣ ኣብ ስጋኻ ዘሎ ስምዒታት ስዒርካ ኢኻ ፋይት ጌርካስ ኬድካስ ትሓቕፎ። ሓደ ሓደ ግዜ ግብዝና ይመስለና እዩ። ጸሊኤ ኣለኹ፣ ኤግዛምፕል እየ ደምጻልኩም ዘለኹ፣ ኤልሳ ኣብዚ ቅድመይ ስለ ደላ። ማለተይ ኮይነ ጸሊኤ ኣለኹ እዚ ስጋ። እዚ ስጋ ግን ክስዕሮ ክኽእል እዩ ደለኒ። እዚ ስጋ እዚ ጽቡቕ ጌርካ ሰላም ኣይትበላ፣ ሓቒፍካ ሰላም ኣይትበላ፣ ረጊጽካያ ኺድ እዩ ዝብለኒ ዘሎ። ነዚ ስጋ ስዒረ ኣነ ግን መጽየ ኤልሳ ሓፍተይ ኢለ ሕቑፍ ኣቢለ ስዒመያ ይኸይድ። ምናልባሽ ብደገ ዝርእየኒ ዘሎ ሰብ እዚ ግቡዝ እዩ ክብለኒ ይኽእል እዩ። እዚ ግብዝና ኣይኮነን። ብምርዳእ ትገብሮ ኣለኻ እንተ ደኣ ኮይኑ፣ ነቲ ግብሪ ስጋ ብመንፈስ ቀቲለስ ኣብ ፍቕሪ ክመጽእ ኣለኒ ዝብል ምርዳእ ኣለካ እንተ ደኣ ኮይኑ፣ እዚ ስጋ እዚ እንዳተሰዓረ እዩ ዝኸይድ ሽዑ። ክሊርሊ ከምዚ ኣብ ህይወተይ ክንደይ ኣጋጢሙኒ ኣሎ። ከይድካ ሕቆፎ ዝተባሃልኩሞ ሓቂፈ ምስ ሰዓምኩ ኣብ ውሽጠይሲ ድንገት ንዕኡ ዝኸውን ፍቕሪ ዝመጸኒ እዋናት ኣሎ። ብምርዳእ እንተ ደኣ ጌርካዮ ይሰርሕ። ኣዚ ኣምሰሉነት ገለ እንድሕር ኮይኑ፣ ከይድካ ብድሕሪት ካልእ ትዛረብ፣ መጺኻ ካልእ ትመስል፣ ገለ ግን ካልእ እዩ። ፋይት ግበሩ ኩልኹም። እዚ ናይ ፍርሒ መናፍስቲ፣ መጻኢኻ ዘጸልምት፣ መጻኢኻ ኣርሒቕካ ከይትርኢ ዝገብር፣ ብሃሰሰ ለባም ንህይወትካ ክትመርሓ ዝገብር። ሓንሳብ ኣብዚ ትጸንሕ፣ ሓንሳብ ኣብዚ ትጸንሕ፣ እሞ እዚ ተዘይኮይኑኸ፣ እሞ እዚ ዘይሰለጠኒኸ፣ እሞ ከምዚ ክኸውን እየ፣ መወዳእትኡ ደኣ እንታይ ክኸውን እዩ ናተይ ህይወት ዘብል መንፈስ ኣየራትካ ተቖጻጺርዎ ኣሎ እንተ ደኣ ኮይኑ፣ ከም ካልኣይ ነጥቢ ብፍቕሪ ተመላለስ። ቸክ ግበሮ ንህይወትካ። ንህይወትካስ ብሓቂ ኣብ ፍቕሪ ኣለኹ ድየ? ንኣሕዋተይ ከፍቅር፣ ምስ ድኻሞም፣ ምስ ሽግራቶም፣ ምስ ማእለያ ዘይብሎም ጎደለታቶምሲ ከፍቅሮምሲ ይኽእል ኣለኹ ድየ ኢለ ቸክ ይግበራ። ኣብዛ ደረጃ እዚኣ ተዘይመጺኻ ይጸሊ፣ ጎይታ ደግፈኒ። ክስዕር ደልየ ኣለኹ። ከምቲ ንዓይ ዘፍቀርካኒ ንኻልኦት ከፍቅር ክኽእል ኣለኒ። ሓይሊ ሃበኒ፣ ኣኽእለኒ በቃ። እዛ ፍቕሪ እናተፈጸመት ብዝኸደትሉ ሽዑ ዘጀጅዎም ንኻልኦት ሰባት፣ ንኻልኦት ዘህደሞም ጻድቕ ግን እንታይ ኢሉ ሽዑ? ከም ሽደን ኣንበሳ ምሽ ተብዕ ኢሉ? ትተብዕ በቃ። ተባዕ ትኸውን። በዓል ዳዊት እኮ ስቕ ኢሎም ኣይኮኑን ተባዓት ኮይኖም። ነዛ ፍቕሪ እዚኣ ሓሊዋ እዩ ዳዊት። ብፍጹም ሓሊዋ እዩ በቃ። ንሳኦል ከጥፍኦ፣ ንሳኦል ክጸልኦ ዝደፍኡ ማእለያ ሓይልታት ከለዉሲ፣ ንኢደይ ኣብ ልዕሊ ቅቡእ እግዚኣብሔር ኣይትንክፍን እየ በቃ። ጥፍኣቱ እናተመነየስ ንሱ ግን ልምዓት ናይ ሳኦል ይደሊ። ከመይ ዓይነት ተባዕ ነይሩ? ኲናት ኣየፍርሆ፣ መከራ ኣየፍርሆ፣ ሽግር ኣየፍርሆ። ከመይ ገይሩ እግዚኣብሔር ክሳዕ ሕጂ ናይ ይሁዳ፣ ናይ ዳዊት፣ ገለ፣ ዳዊት ክሳዕ ሕጂ እዛ ሽም እዚኣ ትኸይድ ኣላ። የሱስ ወዲ ዳዊት እናተባህለ ይኸይድ ኣሎ። ክሳዕ ክንድኡ ዘኽብር ነገር እዩ ዝመጽእ ኣብ ህይወትካ። ስለዚ ብፍቕሪ ተመላለሱ። ኣብ ቤትኩም ብፍቕሪ ንመላለስ። ኣብ ሓዳርና፣ ኣብ ዘለናዮ፣ እዚ፣ ኣብ ዘለናዮ ሕብረት ብፍቕሪ ንመላለስ። ተጸባጸብቲ ኣይንኹን። እንተደይኮነ እዚ ኣየራት እዚ ፕሮቴክት ክትገብሮ ኣይትኽእልን ኢኻ። ሳልሳይ፣ እቲ ራብዓይ ኣብ ድመጽእ ደሎ ኢለ፣ እዛ ሳልሳይ ተዛሪበ ክውድእ እየ። ንኣምላኽ ዘሎና ፍርሃት ምስ ዝጎድል። ቀዳማይ እንታይ ኢልና? ኣተኩሮና ኣብ ኣምላኽ፣ ኣብ ቃሉ፣ ኣብ መንፈሱ ምስ ዝጎድል፣ ፎካስና ምስ ዝጎድል ወይ ኣብ ኣምላኽ ፎካስ ምስ ዘይንገብር። ካልኣይ ድማ እንታይ ኢልና? ዘይተፈጸመት ፍቕሪ ምስ እትህልወና። እዛ ፍቕርና እቲ ዘይተፈጺማ ኸኣ ናይ ፍርሂ መናፍስቲ ጽቡቕ ገይሮም እዮም ዘድክሙኻ። ሳልሳይ፣ ንኣምላኽ ዘሎና ፍርሃት ምስ ዝጎድል። ንኣምላኽ ዘሎና፣ እዚ ሬቨረንስ እዩ ዝብሎ ምሽ? ሬቨረንሻል ፊር ኢና ንብሎ። እዚ ዓይነት ፍርሂ እዚ ሸቆጥቆጥ ክትብል፣ ተጎምቢሕካ ክትከይድ፣ በቃ እንታይ ይብለኒ ይኸውን ኣምላኽ? ይሃርመኒ ዶ ይኸውን? ይቐጽዓኒ ዶ ይኸውን? እናበልካ ትኸዶ ዘይኮነስ፣ እዚ ሬቨረንሻል ፊር ኦፍ ጋድ እዩ። ኣኽብሮት ዘለዎ ፍቕሪ፣ ኣኽብሮት ዘለዎ ፍርሒ። ንሓላፊኻ ደሞዝ ዝህበካ እንተ ደኣ ኮይኑ፣ ከምዚ ፈቲኽ እንዶ ንጉስ ትምረቓ ዝበሃል ምሽ ኣሎ? ከይፈተኻ ኢኻ ትፈርሆን ትእዘዞን። ምኽንያቱ በዚኣ ዓንቆርካ ብጎረሮኻ እዩ ክሕዘካ ደሞዝ እንድሕር። ብሕልፊ ደቂ ደለውኻ ብምሉእ ናትካ ተስፋ ኣብተን ደሞዝ እንተ ደኣ ኮይኑ፣ ግበር ተይልካ ትገብር፣ ኣይትግበር ተይልካ ኣይትገብርን ኢኻ። ሰዓታትካ ሓሊኻ ኣብ ሰዓትካ ደበኽ ኢልካ ተረኺብካ ኣለኻ። እዚ ብምሉኡ እንታይ እዩ ሒዝካ ደሎ? ደሞዝ። ንዑ ከተሐጉስ ኢልካ ኣይኮነ፣ ንገለ ከተሐጉስ ኢልካ ኣይኮነ። ብምልኣ ትገብራ ግን እተን ገንዘብ ኣገደስ ስለ ዝኾናኻ ንዓኻ። ከምዚ ዓይነት ፍርሂ ሸቆጥቆጥ እናበልካ ትኸዶ ዘይኮነስ፣ ፈቲና እንፈርሆ ናይ ኣምላኽ ፍርሃት እዩ እዚ። ኣምላኽ ብንጹር ይነግረና እዩ። ናይ ዘይምእዛዝናን ናይ ምእዛዝናን ሳዕቤኑ ብልክዕ ነጊርና እዩ። ንኣምላኽ ምፍራህ ማለት ንኣምላኽ ምእዛዝ ማለት እዩ። ንኣምላኽ ምፍራህካ ብቓላትካ ኣይኮንካን ትገልጸሉ። ኣምላኽ፣ ኣነ እኮ ይፈርሃካ እየ ንዓኻ። ኣታ ኣምላኽ፣ እዚ ንኣምላኽ ኢምፕረስ ኣይገብሮን እዩ። ኣምላኽ ብቓላትና ኣይደናገርን እዩ፣ ኣይጥበርን እዩ። ኣብ መዝሙር መጺአ ኢደይ ሓፍ ኣቢለ፣ ኣምላኽ በቃ የኽብረካ እየ ኣነ። እስከ ንኣምላኽ ነኽብሮ ትበሃል። ኣጣቒዕካ ንኣምላኽ ኣይተኽብሮን ኢኻ። ብዝኾነ ዓይነት መልክዕ በቃ። ኣምላኽ ዝኸብር ንዕኡ ዘለካ ኣኽብሮት፣ ንቓሉ ዘለካ ኣኽብሮት። ማዕረ ክንደይ ኢኻ ንቓሉ ቫልዩ ሂብካስ ኣብ ህይወትካ ኣግዚእካያ ትኸይድ? ህይወትካ እዩ ዘገድሶ እግዚኣብሔር። ኣቤት ትእዛዛተይ ሰሚዕኩም እንተትኾኑስ ኢልዎም ኣብ ኢሳያስ፣ ሰላምኩም ከም ወሓዚ፣ ጽድቅኹም ከኣ ከም ማዕበል ባሕሪ ምኾነ ነይሩ። ትእዛዛተይ ሰሚዕኩም ነይርኩም እንተትኾኑ። እዚ ብፍታውና ክንገብሮ እዩ እግዚኣብሔር ዝደሊ። ባህ እናበለካ ንቓሉ ተስተንትኖ፣ ኣብ ዝተረዳእካ ግዜስ ንቓሉ ኤክሰርሳይዝ ክትገብሮ ፈትን። ንቓሉ ኤክሰርሳይዝ ክትገብሮ ፈትን እዩ። ክንደይ ኖት ኢና ኣብዚ ነንመዓልቲ እግዚኣብሔር ማለቱ ኮይኑ ኣኽቢሩ ንነፍሲ ወከፍና ንህይወት ዝኸውን ቃልን ሂብናስ፣ ከይድና ንዕኡ ሓሲብናስ ኣብ ህይወትናስ ሓደ ስጉምቲ ሓደ ደረጃ ንውስኽ? ወላ ሰስ ሰሚዕና ጥራይ ኢና ንኸይድ ዘለና። ብጣዕሚ ኢና እኮ መሐለላት ሓደ ሓደ ግዜ። ብሓቂ እየ ድብለኩም ደሎ፣ ካባይ ጀሚርካሲ እዚ ንእስራኤላውያን ዘድከምዎ ዓይነት ድኻም እንድዩ። ወላ ኣብ ሓድሽ ኪዳን መጺኦም ርእስኹም እናጠበርኩም ሰማዕቲ ጥራይ ኣይትኹኑ፣ በቃ ገበርቲ ቃል ኩኑ። ጎይታ ጎይታ ዝብለኒ ዘይኮነስ ፍቓድ እቲ ኣብ ሰማይ ኣቦይ ዝገብር እዩ ዘኽብረኒ ኢሉ ምሽ? ንህይወትናስ ባዕልና እስከ ንምዘና። ኣብዚኣ ሎማዓንትስ ኣፍቅር ተባሂለሲ እግዚኣብሔር ከተፍቅር ኣለካ ምስ ደኻሙ ሰብ እንድሕር ኢልንሲ፣ ነዛ ሓሳብ እዚኣስ ጎይታ by any means በቃ እዛ ነገር እዚኣ ኣብ ህይወተይ ክትከውን ክትክእል ኣለዋ። እንዳወደቕኩ እናተሳእኩ፣ እንዳወደቕኩ እናተሳእኩ፣ ሓደ መዓልትስ ናይ ፍቕሪ ሰብ ክኸውን ከም ዝኽእል ይሓስብ ዶ ይህሉ ይኸውን? ንቓሉስ ኤክሰርሳይዝ ዶ ይገብር ህሉ ይኸውን? ንቓሉ ፕራክቲስ ዘይንገብሮ እንተ ደኣ ኮይንና ኣብ ህይወትና ለውጢ ዝበሃል የለን። እዚ ንብሎ ዘለና ፍርሂ ኸኣ ኣብ ህይወትና እናተቖጻጸረና እዩ ዝኸይድ። ብኣንጻሩ እግዚኣብሔር ግን እንታይ እዩ ዝደሊ? ነዚ ኣይትፍርሃዮ ክብለካ ከሎ እግዚኣብሔር ንዓይ ፍርሃኒ እዩ ዝብለካ። ካብ ፍርሂ ነጻ ኹን ኣይብልን እግዚኣብሔር። ነዚ ኣይትፍርሃዮ፣ ንዓይ ግን ፍርሃኒ። ነቲ ንመንፈስን ስጋን ናብ ገሃነም ከእቱ ዝኽእል ደኣ ፍርህዎ እምበር፣ ነቲ ንስጋ ቀቲሉ ንመንፈስ ወላ ሓንቲ ክገብር ዘይክእል ኣይትፍርሆ ኢሉ። ክልተ ነገር እዩ። ነዚ ኣይትፍርሃዮ፣ ንዓይ ግን ፍርሃኒ። ነዚ ኣይትተኣዘዞ፣ ንዓይ ግን ተኣዘዘኒ። ኣብዚኣ እንተ ደኣ ጎዲልካ፣ እዚ ክቆጻጸረካ ናይ ግድን እዩ። ንኣምላኽ ዘይፈርህ ህይወት ኣለካ እንተ ደኣ ኮይኑ፣ ናይ ካልኦት መናፍስቲ ፍርሂ ንህይወትካ ኮምፕሊኬት ዝገብሩ፣ ኣብ ጸልማት ዘንብሩኻ፣ ኮምፓስካ ዝጠፍኣካ ሰብ ዝገብሩኻ መናፍስቲ ክቆጻጸሩኻ ግድን እዩ። ክንደይ ኣማኒ ኮምፓሱ ጠፊእዎ እዩ ዘሎ። ናበይ ከም ዝኸይድ ኣንፈቱ ኣይፈልጥን። ጽባሕ ንጎ መገዱ ናበይ ገጹ ከም ደኸውን ደይፈልጥ። ብሃሰሰ ለባም ግን ሓደ ከምዚ ተበሎ ከምዚ፣ እቲ ሓደ ከምዚ ዝበሎ ኩሉ በቃ ትራይል ኤንድ ኢረር ምፍታን። ኮምፓሱ ዝጠፍኦ፣ ኣንፈቱ ዝጠፍኦ ሰብ ውሑድ ኣይኮነን። እዚ ኸይከውን ግን እግዚኣብሔር እንታይ ይብለና ኣሎ? ንዓይ ፍርሁኒ፣ ንዓይ ተኣዘዙኒ፣ ንቓለይ ኣኽብርዎ። ብመጠን እቲ ንኣምላኽ ዘኽበርካዮ እግዚኣብሔር የኽብረካ። ብመጠን እቲ ንኣምላኽ ዝቐረብካዮ እግዚኣብሔር ከኣ ይቐርበካ ኣብ ህይወትካ። እግዚኣብሔር ክፍራህ ክኽእል ኣለዎ። ምሳሌ ምዕራፍ 9 ፍቕዲ 10 እንታይ ኢሉ? መጀመርታ ጥበብ ንእግዚኣብሔር ምፍራህ እዩ፣ ነቲ ቅዱስ ምፍላጥ ከኣ ምስትውዓል እዩ። መጀመርታ ጥበብ ንእግዚኣብሔር ምፍራህ እዩ። የሱስ ክርስቶስ ብዛዕባ እቲ ጥበበኛ ሰብ ክዛረብ ከሎ ኣብ ማቴዎስ ምዕራፍ 7:24 እንታይ ኢሉ? ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። እግዚኣብሔር ብልሂ ዝብሎ ሰብ፣ እግዚኣብሔር ጥበበኛ ዝብሎ ሰብ ነገሩ ሰሚዑ ኣብ ህይወቱ ዝለማመድ ሰብ፣ ቤቱ ኣብ ከውሒ ዝሰረተ። ኣብ ሉቃስ ምዕራፍ 6 ካብ ፍቕዲ 46 ክሳብ ፍቕዲ 49 ኣብኡ ዝያዳ ደስ ኢላትኒ እቲ ሓሳብ። ስለምንታይ ደኣ ጎይታ ጎይታይ እትብሉኒ እሞ ኣነ ዝብሎ ኣይትገብሩን? እዚኣ ሕቶ ናብ ገዛእ ርእስና ከነቕንዓ ኢና። ጎይታ ንዓይ ፐርሰናሊ ይዛረበኒ ከም ዘሎ ክሓስብ እየ። ስለምንታይ ደኣ ጎይታ ጎይታ እትብሉኒ እሞ ኣነ ዝብሎ ኣይትገብሩን? እቲ ናባይ ዝመጽእን ንቓለይ ሰሚዑ ዝገብሮን ዘበለ ኩሉ ንመን ከም ዝመስል ከርእየኩም እየ። ናባይ ዝመጽእ ንቓለይ ሰሚዑ ኸኣ ዝገብሮ እብል ኣሎ። 48 ፍቕዲ። ቤት ክሰርሕ ከሎ ኣዕሚቑ ዝኹዓተን መሰረቱ እውን ኣብ ከውሒ ዝሰረተን ሰብኣይ እዩ ዝመስል። ደምሳሲ ውሒዝ ምስ መጸ፣ እቲ ውሒዝ ነታ ቤት ደፍኣ፣ ኣብ ከውሒ ስለ እተሰረተት ከኣ ምንቕናቓ ሰኣነ። እቲ ሰሚዑ ዘይገብሮ ግና ቤቱ ብዘይ መሰረት ኣብ ምድሪ ዝሰርሐ ሰብኣይ እዩ ዝመስል። ውሒዝ ደፍአ፣ ብእኡ ወደቐት። ኣወዳድቓ እታ ቤት ከኣ ዓቢ ኮነ። ከመይ ንሃንጽ ንህሉ ንኸውን ህይወትና? ብዛዕባ መጻኢ ጥራይ ድየ ዝሓስብ ዘለኹ? ብዛዕባ ከመይ ኢለ ይምርዖ፣ ከመይ ኢለ ይወልድ፣ ከመይ ኢለ ገንዘብ ይገብር፣ ከመይ ኢለ ይመሃር፣ ነዚኢታት ድየ ፎካስ ገይረ ዘለኹ፣ ዝሰርሕ ዘለኹ? ወላስ ብዛዕባ እቲ ጎይታ ዝበለንስ ኣቕሊበስ ኣብ ህይወተይ ንዑ ይለማመዱ ኣለኹ? መምስ ገለጸለይ እግዚኣብሔርሲ ንዑ ማዕረ ክንደይ ኤክሰርሳይዝ ዝገብሮ ዘለኹ? እዚ ኣብ ነፍሲ ወከፍና ፐርሰናል ኣምላኽ ንዓና ንህይወትና ዝዛረበና ዘሎ እንድዩ። ንህይወትና ባዕልና ቸክ እናገበርናዮ ንኺድ። ንቓሉ ኣኽቢረ ተኣዚዘ ኣብ ህይወተይ ይኸይድ ኣለኹ ድየ? ኣርሕቆ ንዝተባሃልኩ ነገራት ከርሕቆ ፋይት እገብር ኣለኹ ድየ? ይጽዕር ኣለኹ ድየ? ወላስ ዘይጽቡቕ ነገራት እናተለማመድክዎ እየ ዝኸይድ ዘለኹ? እዚ ነገር እዚ ነንመዓልቲ እግዚኣብሔር ለውጢ ክርኢ ከሎ ኣብ ህይወትና፣ እንታይ ኢሉ? እቲ ዘፍቅረኒ እንተሎስ ትእዛዛተይ ይሕሉ፣ ነቲ ዘፍቅረኒ ኸዓ ርእሰይ ከኣ ይገልጸሉ ምሽ ኢሉ። እግዚኣብሔር ሞር ርእሱ ሪቪል ዝገብረልካ፣ ሞር እናቐረበካ እናተገልጸልካ ዝኸይድ ብመጠን እቲ ኣብ ህይወትካ ለውጢ ዘምጻኻዮ እዩ። ተገለጸለይ ስለ ዝበልካዮ ጥራይ እግዚኣብሔር ኣይግለጸልካን እዩ። ለውጢ ዘይተምጽእ ሰብ እንተ ደኣ ኮይንካ ኣብ ህይወትካ፣ ካብ ፍቕሪ ናብ ፍቕሪ ዘይትሳገር፣ ትዕቢት ዝውጥረካ እንተ ደኣ ነይሩ፣ ናብ ትሕትና ገጽካ እናተሰጋገርካ ዘይትመጽእ እንተ ደኣ ኮይንካ፣ ምንባብ ቃል ኣምላኽ ዘሰልችወካ ዝነበረ፣ ካብ መዓልቲ ንመዓልቲ ግን ንእሽተይ ለውጢ ዘይተምጽእ እንተ ደኣ ኮይንካ፣ እዚ እግዚኣብሔር ኣይሕጎሰልካን እዩ። እቲ እግዚኣብሔር ካባና ዝደልዮ ዘሎስ ዓቢ ገጅፍ ለውጢ ገለ ኣይኮነን። ንእሽተይ ነገር ግን ምጽዓርካስ እግዚኣብሔር ከኣ ሞር እዩ ፑሽ ዝገብረካ። ንእሽተይ ከተንብብ ምፍታንካ፣ ንእሽተይ ክትጽሊ ምፍታንካ፣ ንእሽተይ ንሓውኻ ከተፍቅር ምፍታንካ። ዝሓለፈ ዝተሰርቀና ኢሉ ሳይሞን ይምህረና ነይሩ። ብዙሕ ቅንኣትካ ዝተሰርቀካ ጽቡቕ ነገርካ። ሃብ እንተ ኢልካ እግዚኣብሔር ንኽትህብ ዘይትለማመድ እንተ ደኣ ኮይንካ፣ ንእሱራት ብጻሕ ኢልካ ንእሱራት ክትበጽሕ ዘይትለማመድ ኣለኻ እንተ ደኣ ኮይንካ፣ ሓሚሙ ሰብ ንኽትበጽሖ ዘይትበጽሖ ዓቕሚ ትስእን እንተ ደኣ ኮይንካ፣ ክላ ባዕሉ ይፍለጥ ክሳዕ መዓስ ክንበጽሕ ኮለል ክንብል ክንነብር። እዚ ኣብ መብዛሕትና ዝረአ ድኻማት እዩ። እዚ ንኣምላኽ ዘለና ሪስፔክት እዩ ዝገልጽ። ብሩኻት ክርድኣኩም፣ እተን ክሊርሊ ኣብ ቃሉ ተጻሒፈን ዘለዋ ኣብ ህይወትና ኤክሰርሳይዝ ክንገብሮ ዝግብኣና በብንእሽተይ ዘይንለማመዶ ኣለና እንተ ደኣ ኮይና፣ እዚ ፍርሂ እንብሎ ዘለና ነገራት ክቋጻጸረካ ናይ ግድን እዩ። ብመጠን እቲ ንኣምላኽ ዝፈርሃካዮ እዩ እዚ ምድራዊ ሰይጣናዊ ዝኾነ ፍርሂ ካባኻ ዝሃድም። ትማሊ ዝነበረና ትግሃት ከመይ ነይሩ ይኸውን? ትማሊ ኣብ ውሽጥና ዝነደና ዝነበረ ፍቕሪ ኣሕዋት፣ ሓሚሙ ምስ ተባሃልና ዘብዘብ ኢልና ዘለና ዓቕሚ ሒዝና ንበጽሕ ነበርና። ተቐዳሚት ፍቕርኻ ሓዲግካያ እንዲሉ ምሽ ቃል ኣምላኽ። እዚ ዝነበረኒ ፍቕሪሲ ጸላኢ ክቆጻጸረኒ ስለ ዝደለ ናይ ፍርሂ መናፍስቲ ነዘን ኣብ ህይወተይ ንኣምላኽ ኣኽቢረ ዝገብረን ዘለኹ ብኸመይ ከም ዘጥፍአን ጥራይ ዝሓስብ። ነዚ ነገር እዚ ማዕረ ክንደይ ሓደ እኳ ኣኽሊልካ ከይዝርፈካስ ነቲ ዘለካ እንታይ ግበር ኢሉ ኣጽኒዕካ ሓዞ። ተመለስ ናብቲ ናይ ቀደም መንፈሳዊ ቅንኣትካ፣ ኣብ ውሽጥኻ ዝነድድ ዝነበረ ፍቕሪ ኣሕዋት፣ ትደልዮም ዝነበርካ፣ ትናፍቖም ዝነበርካ፣ ንቤተሰብካ ደው ኢልካ ደሃይ ትገብሮ ዝነበርካ፣ ስለ ሃገርካ፣ ስለ ምድርኻ፣ ስለ ህዝብኻ ዝነድድ ቅንኣት ነይሩካ ትጽልዮ ዝነበርካ ጸሎት። እገለ ዝተሸጊሩ እገለ ከም ዝጋጢሞ ምስ ተባሃልካሲ ኣብ ውሻጠኻ ኾንካ ስሊኡ ትጽልዮ ዝነበርካ፣ እዚ ቅንኣት ኣጥፊእካ ኣለኻ እንተ ደኣ ኮይንካ፣ እዚ ሲሪየስ ኣብ ከቢድ ሓደጋ ወዲቕካ ኣለኻ ማለት እዩ። ናይ መብዛሕትና ጠንቂ ፍርሂ ዝቆጻጸረና፣ መጻኢና ክንርኢ ክሳዕ ዘይንኽእል፣ ንውሽጥና ኩሉ ግዜ ስግኣት ዝቆጻጸሮ። ክንደይ ሰብ ከይደቀሰ ድሓድር ኣሎ ብዛዕባ መጻኢ ክሓስብ፣ ናተይ ነገር ኣኽቲሙ ኣብቂዑ ኣሪጉ ዝብል ሰብ። ምልስ ኢልና ግን እንታይ ገዲፍናዮ መጺና ኣለና ኣብ ድሕሬና? እዚ ነገር እዚ ክንሓስብ ይግብኣና እዩ። ንፍርሂ ከመይ ኢሉ ካብ ኣየራትና ከም ዝርሕቕ ኢና ንሓስብ ዘለና። እዘን ሓሳብ እዚአን ተዛሪበ ክውድእ እየ። ነቲ እትፈርሆ ንዕኡ ተምልኾ ኣለኻ ማለት እዩ። ንትፈርሆ ኩሉ ግዜ እንታይ ኢኻ ትገብሮ? ወርሺፕ። ወርሺፕ ዝበሃል ንሓደ ነገር ዓቢ ኢኻ ክትብሎ ከለኻ፣ መፍትሕ ኩሉ ናትካ፣ መፍትሕ ኩሉ ናይ ህይወተይ ኣብ ኢድካ ኢኻ ክትብሎ ከለኻ፣ ንስኻ ኢኻ ከም ድላይካ ትገብረኒ፣ ንስኻ ኢኻ ተእትወኒ ተውጻኒ ንዝብሎ ንዑ እየ ዘምልኾ ዘለኹ። እዚኣ ኸ ኣምልኾ እዚኣ ኸ እግዚኣብሔር በይኑ ጥራይ ክወስዳ ዝደሊ። ርዳእኩም ኣሎ እቲ ሓሳብ? ነቲ እትፈርሆ ንዕኡ እንታይ ትገብሮ ኣለኻ? ፈቲኻ ጸሊእካ ሰጊድካ ንዕኡ ዓቢ ኢኻ ኢኻ ትብሎ ዘለኻ። ካንሰር እንተ ደኣ መጺኡ፣ ናይ ካንሰር ተንበርኪኸ በቃ ንስኻ ኢኻ ትቐትለኒ፣ ንስኻ ኣፍካ ከፊትካ እኮ ኣይትዛረብን ኢኻ። ሞትኩ፣ ጠፋእኩ፣ ኣብቂዓ ህይወተይ ብዝበልካዮ ንዕኡ እንታይ ትገብሮ ኣለኻ? ወርሺፕ ኢኻ ትገብሮ ዘለኻ። ኪኖ ቃላትና እዩ ዝኸይድ ኣምልኾ። ኪኖ እዚ ብኣፍና ንዛረቦ ጎይታ የምልኸካ ኣለኹ ገለ ትብሎ ኣምላኽ ካብ ኣፍና ንላዕሊ እንታይ እዩ ዝደሊ? ህይወትና እዩ ዝደሊ። ኩነታት ከምዚ ማዕበላት ክመጽእ ከሎ ውሽጥኻ ርብሽ ዝብል እንተ ደኣ ኮይኑ፣ ሓሳብካ ብምሉኡ ዝቆጻጸሮ እንተ ደኣ ኮይኑ፣ ካብዚ ወጻኢ ክትሓስብ ዘይትኽእል እንተ ደኣ ኮይንካ፣ ብኻልእ መገዲ እቲ ንኣምላኽ ዝግባእ፣ ናብ ኣምላኽ ክኸይድ ዝግብኦ ወርሺፕ ናበይ ከይዱ ኣሎ? ካልእ ሓይሊ ወሲድዎ ኣሎ። ኣቓልቦኻ ናብ ኣምላኽ ክትገብር እንተ ዘይክኢልካ፣ ኣምልኾኻ እንዳተወሰደ እዩ ዝኸይድ። ናይ ኣምልኾ ፍሉይ ነገር ከኣ እንታይ እዩ? እቲ ተምልኾ ብመጠን ዘምለኽካዮ ናባኻ እናቐረበ እዩ ዝመጽእ። ብመጠን ዘምለኽክዎን ብመጠን ዝፈራህክዎን ናባይ ገጹ እናተጸግዐ፣ ናባይ ገጹ እናተጸግዐ፣ እናበሓተኒ፣ እናተቖጻጸረኒ እዩ ዝኸይድ። ንኣምላኽ ዘለካ ሪቨረንስ፣ ንኣምላኽ ዘለካ ኣኽብሮት ኣብ ቦትኡ ኣሎ እንተ ደኣ ኮይኑ፣ ነንመዓልቲ ሓሳብ ኣምላኽ ኣብ ውሽጠይ ዘጋማድሕ እንተ ደኣ ኮይነ፣ ገለ ስጉምቲ ክወስድ ከለኹስ፣ ጎይታ፣ እዚ ነገር እዚ ባህ ኣብለካ ዶ ይኸውን? ፍቓድካ ዶ ይኸውን? ከምዚ ስገብር ኣለኹ ዝብል ኣመለኻኽታ ሒዝካ ትኸይድ ኣለኻ እንተ ደኣ ኮይንካ፣ ናይ እግዚኣብሔር ሓሳብ ከኣ ሞር ብራይት እናኾነ፣ እናተገልጸልካ፣ እናቐረበካ ከኣ ይመጽእ። ንኻልእ ኩነታት ክትፈርሖ እንተ ደኣ ጀሚርካ ኸ፣ ብመጠን እቲ ዝፈራሕካዮ፣ እቲ ኩነታት ናባኻ እናቐረበ፣ ናባኻ እናቐረበ፣ ናባኻ እናቐረበ እናተቖጻጸረካ እዩ ዝኸይድ። ስለዚ ኣምልኾና ኣብዚ ሰዓት እዚ ንመን ንህብ ኣለና? ብፍላጥ ዘይኮነስ ብዘይፍላጥ ኣምልኾና መን ይወስዶ ይህሉ ይኸውን ኢልና ንሕሰብ። ንኣምላኽ ንፍራህ ማለት ንተኣዘዞ። ጸሊና ክንውድእ ኢና። እግዚኣብሔር ይመስገን።